ኦኬ፣ ናይ ዕቑባይ ኣለኻ ዲኻ ዕቑባይ? ኣለኹ። ናይ ዕቑባይ ኣዘራርባ እንተ ደኣ ከም ኣነ ዝርድኦ ኮይና፣ ተረዲኣትካ ኮይና፣ ኣብርሃም ዝብል ዘሎ ንዓኻ ኣይኮነን ዝቃወመካ ዘሎ። እንታይ ደኣ እቲ ናይ ምፍሻል ዝበልካዮ ሲ ሽዑ ጥራይ ዘይኮነስ ካብ ቅድም ኣትሒዞም ነይሮም እዮም ሓደ ሓደ ኣካላት ከምዚ ክገብሩ ዝኽእሉ፣ ግን ዕላማ ናይ ጀብሃ ኣይኮነን ነይሩ እዩ ዝብል ዘሎ። ተረዳዲእና ዶ ኣብርሃም? እወ፣ እወ፣ እወ። Alright, thank you ዕቑባይ። ኦኬ። ተኽለ፣ go ahead. ኦኬ፣ ኣነ ተኽለ እንድየ። ኣነ ምስ ኣብርሃም ዝሰማማዕ፣ ምስ ዕቑባይ እውን ዝሰማማዕ። እታ ቀንዲ ምስ ኣብርሃም ዝሰማማዓላ ግን፣ ብጣዕሚ ናይ ብሓቂ ኣብዚኣ ጽቡቕ መምህሩ ኣለኒ፣ ኣልዝሃይመር ይሓዘና ኣሎ። 444 ናይ ድንጉስ ኣረይ ንእምኒ ሓጀር ንዕረፍቲ ትኸይድ ኣላ እያ ተባሂላ። ኣነ እዚኣ ጸቢቐ ዝዝክራ እየ። ኣብ ድፋዕ ከለና። እሺ፣ ኦኬ። ሕጂ እንታይ ኢሎም፣ ኣነ ጸቢቐ እዚኣ ጸቢቐ ዝዝክራ ከምዛ ትማሊ። እንታይ ደኣ ኮይና ኣይንፈልጣን ኢና፣ 444 ወ ደኺማ እያ። ስለ ዝደኸመት ድንጉስ ኣረይ ሒዝዋ፣ ሓደ ኣረጊት ኢሉ ገለ መሳ እሱ ግደፎ ንእምኒ ሓጀር ከይዳ። ሕጂ ኣብዚኣ ምስ ኣብርሃም ዝሰማማዕ። ኣብታ ናይ ዕቑባይ ዝሰማማዓ ድማ፣ ንዕረፍቲ ከይዳ። ኣብ ካልእ ግን ብዙሕ ሰብ ግን ንዕረፍቲ ከም ዘይከደት ድማ ዝሰምዑ ሰብ ኣለዉ። ኣነ ገለ ቁሩብ ዝፈልጦም ነይሮም፣ ሓደ ክልተ ካብቶም ናይ መራሕቲ ሓይልታት ዝነበሩ ካብኦም እየ ሰሚዐ። ካብቲ ካልእ ግን ዝሰምዐ ሰብ ኣይነበረን። እዚኣ ኣነ ምስ ክልቲኦም ዝሰማማዕ። ኣብታ ናይ ሓንቲ ናይ ኣብርሃም ክሰማማዓላ ዝደሊ ቀንዲ ወይ ኣነ ብናተይ ተመክሮ ወይ ኣብ ዝነበርናሉ ጀብሃ ነቲ ውግእ ዓጢቓ ነቲ መሪሕነት ብሌም ኣይንገብሮ ኢና፣ ነቲ ኣርካን ግን ብሌም ትገብሮ። ኦኬ፣ ኣብርሃም ትዝክር ዲኻ ናይ እምኒ ሓጀር ምስ ተደፋእኩም 262 መጽያ፣ 363 መጽያ፣ 149 መጽያ፣ ህጁም ክግበር ከሎ ወዲ ሓሰብ ነቲ ህጁም 10 20 ኪሎ ሜትር ድሒሩ እዩ ኣጽኒዕዎ። እወ። እወ። ኣክቹዋሊ ኣብቲ ድፋዕ ከይዱ፣ ኣነ ሕጂ ክንንሳሕብ ከለና፣ ከምዚ ኣብርሃም ዝበሎ ጥሜት መዓት ነይሩ። እቲ ባኒ ብምሉእ ኣብኡ ተረፍሪፉ ጎቦታት፣ ኣዕሩኽተይ ኣለዉ፣ ሳክራሜንቶ ኣለዉ፣ ሕጂ ኦክላንድ ኣለዉ፣ ሳን ፍራንቸስኮ ኣለዉ፣ ሳን ዲየጎ ኣለዉ፣ LA ኣለዉ። እዚ ኩሉ ኣብ ሙሉእ ኣሜሪካ፣ ኣብ ሙሉእ ዓለም ተዘርጊሕና ዘለና ኢና፣ ኩሉ ሰብ ዝፈልጦ እዩ። እቲ ባኒ ኣብቲ መንገዲ ተደርዩ፣ እቲ ኣርካን እንታይ ይገብር ኣሎ? ሰራዊት ይበልዕ ኣሎ ዶ? ከምዚ ኣብርሃም ዝበሎ ካብ ጀመሮ መሬት ናይ እምኒ ሓጀር ሓንሳብ ወቂዑ ሓዲሩ እንድሕር ጸሓይ ኮይና ማይ የለን ድሕሪኡ። እዚ ነው ማይ። ኦኬ? ጸባ፣ ንጸባን ተሓመድን ኢኻ በጥቢጥካ ትሰትዮ። ኣነ ነው፣ እስኻ ናይ ቃጨሮ ገሊኦም ብዕራይ ሓዲጎም ንሓ ዝነበርናዮ ሓይሊ፣ ኣዕሩኽቲ ኣሎ በዓል ሳኤ፣ ግርማይ፣ ግሬስ፣ ባዶ እጅ ሳክራሜንቶ ኣለዉ። ኣብቲ ማይ ከይሰተና ካልኣይ ሰለስተ መዓልቲ ኢና ጌርና። ክነንሳሕብ ከለና ግን ወዲ ሓሰብ ኣብዚ ጎቦ ኮይኑ እዩ ኣጽኒዕዎ። እቲ ባኒ ድማ ኣብኡ ተኾሚሩ። ዲኖ ክንደይ ቁምቡላታት ሽዑ ሰብ ብጥሜት ተሳሂላ፣ ክንደይ ቁምቡላታት እዩ ኣብ ምድሪ ተፋሒሩ። ኣነ ሕጂ መን ክረኽቦ እዩ? ኣብ ምድሪ፣ ኣብ ጉድጓድ ፈፊሕካ ነቲ ቁምቡላ ኣብኡ ምፍሓር እዩ ነይሩ። ብጥሜትን ብድኻምን ዝኣክል እዩ። ስለዚ እንታይ ንምባል እየ? ኣብታ ቀንዲ ሕመረታ ግን ጀብሃ ናባኻ እየ ክመጽእ። ብጣዕሚ ሓያል ጀብሃ ከመስግነካ እኽእል። ሓደ ግዜ ናይ ዶባት ኢልካ ኣምጺኻ ነርካ፣ ክልተ ሰለስተ ሰብ፣ ገረዝግሄር ብርሃነ ገለ ዝበሃሉ ኣምጺኻ ነርካ፣ ትዝክር ዲኻ? እወ። ኣብዚኦም ሕጂ ነንሕድሕዶም ተሰሓሒቦም። ኣነ ሕጂ ጸቢቐ ዝዝክራ እንታይ ኢሉ፣ ጀብሃ ጸላኢ ኣብ ሑመራ ሩም ክብል ከሎ ሙሉእ ቀንዩ፣ ካብቶም ገለ ጸጥታ ንጀብሃ ወኪል ነጊሮም እዮም። ኢትዮጵያ ብርቱዕ ሓይሊ ኣብ፣ እንታይ እዩ ዝበሃል፣ ሑመራን ድሕሪ ሑመራ ኣላ ዓዲ ገለ ኣላቶ ዋላ ዓዲ ገለ ዝበሃል ብርቱዕ ሓይሊ ገብር ስለ ዘሎ ክንጥንቀቐሉ። ጀብሃ እቲ መሪሕነት እቲ ኣርካን ወጀሃላይ ግን ኣነ እንታይ ድቋ ድዮም ሰትዩ ዋላ ካቲካላ፣ they don't know what's going on. ሓንሳእ እሞ ተኽለ፣ ተኽለ ሓንሳእ ኣብዚኣ ሰብ ኣትዩ ክኾን ኣሎ። ኣብ ላይን ዶ እቶኻ መን ኢኻ? ኣብ ላይን ኣቲኻ ዘለኻ? ኣነ እየ፣ ኣነ እየ። መን ክብል? ኣነ ዶክተር። ዶክተር እሞ እንታይ ሽሙ ከፊትካ ጸኒሕካ? ሚት ግበራ። ክትጽበየና ኢኻ ተኽለ ክውድእ። ዳርጋ ወዲኤ። ሕጂ እታ ናይ ኣብርሃም ክመጽእ ደልየሲ፣ ንናይ ድንጉስ ዕረፍቲ ኢሎም ክሰዶም ከለዉ፣ እና ዘምጻኻዮም ኣርባዕተ ሰብ ግን እቶም ናይ ጸጥታ ነንሕኖም ተሳሒቦም ጀብሃ ትፈልጥ ነይራ፣ ጸላኢ ይመጽእ ከም ዘሎ። ስጋብ 100,000 ኣብ ሰራዊት ኣብል ብሑመራ ከም ዝኣቱ ዋላ 50,000። ነዚ ኩሉ እዚ ነተዳለወትሉን 444 ኣብ ባረንቱ ኮለና ሰሜን ኣዎ ኢትዮጵያ መጽያት ደፊኣታ። You know፣ ድሕሪኡ 363 እያ መሰለኒ ከይዳ፣ ዋላ 149 ከምቲ ዝበሎ ኣብርሃም፣ 149 ዲ ሓደ መራሒኣ ተስፋይ መስለኒ ነይሩ፣ መራሒ በጠሎኒ ኣይነበረን፣ ወላ ኣብ መንገዲ ተወቂዑ መስለኒ መዓንጡ ወፂኡ፣ somehow that's what happened። ሽዑ ንሳ ፋሕ ክትብል ዝኸኣላት ኣብተን በጠሎንታት ብዙ ምኽንያት እዚ እቲ መራሒ ናታ ስለ ዘይነበረ። በዚ ምኽንያት እቲ ኣርካን ዝሰርሕ ኣይነበረን፣ ናይቲ መሪሕነት ኣይፈልጥን እየ፣ ናይ ባረንቱ እውን the same thing ንምባል እየ። Thank you ኣብርሃም፣ ብጣዕሚ ጽቡቅ ተዘክሮታት ኣለካ። ናይ ብሓቂ፣ I really appreciate it። እንታይ ከም ዝነበርካ ኣረጋጊጸ። Thank you, thank you። እዚ ኸኣ እዩ ኣብርሃም ንሕና እንደልዮ ዘለና፣ ንኹሉ ንስኻ ትፈልጦ ማለት ኣይኮነን፣ ንስኻ ዘይረኣኻዮ እቲ ሓደ ሪኦ ኣብ ሓደ ከለኻ። ስለዚ ነቲ ጉዳይ እንዳተረዳዳእካ ይሰፍሕ። ዶክተር መንግስታብ ከመይ ትኸውን? ዶክተር፣ ወፂኡ ደኣ። ኦኬ፣ 88.1 CKD Voice of Eritrea። ዶክተር፣ ኣነ ድየ ብጌጋ ኣውፂኤካ ወይ ንስኻ ባዕልኻ ወፂኻ? Please call back. ሃሎ። ሃሎ፣ ናዝ። ኣነ ድየ ኣውፂኤካ ባዕልኻ? ንስኻ ኢኻ ኣውፂኻኒ። ንዶክተር ዝኣክልስ ኣነ ኣውፂኤዮ። ወይ ጉድ። ደሓን። ኣረ ጉድ። ከመይ ኣለኻ ደሓን? መስገን፣ ደሓን እየ፣ ደሓን እየ። ኣረ። ሰማዓካ ኣለኹ፣ ሰማዕ ኣለኹ። ጽቡቕ። ሕቶን ርእይቶን እንተልዩካ ንህለ እምበር። እወ፣ ኣለኒ፣ ኣለኒ። Go ahead. እንታይ ምስለካ፣ እቲ ዝዛረብዎ ዘለዉ፣ መጀመርያ ንተጋዳላይ ኣብርሃም ማንጁስ ሰላም በለለይ። ሰምዓካ ኣሎ። እወ፣ ዘረባ እዩ። ግን እስከ ሓንቲ ቁሩብ ሕቶ ክሓትት እሞ፣ መቸስ ይቕሬታ ግበረለይ ኣቐዲመ። ብዙሕ ግዜ የስተውዕል እየ እሞ፣ ብዙሕ ግዜ ሲ፣ እቲ ብዙሕ ግዜ ሓደ ምስል ኣሎ፣ ትግርኛ ሲ፣ ወይ ብደሓን ብክሳይ ኣሎ፣ እቶም ተጋገዩ ሲ ይምከሩኻ ዝበሃል ኣሎ። Those who made a mistake should advise you. Those who did it good should enlighten you፣ የብርሁልካ ዝብል ኣሎ። ሕጂ እቲ ብዙሕ ግዜ እቲ ኣይተሓዘለይ እምበር፣ ተጋዳላይ ማንጁስ፣ ክትዛረቡ ከለኹም ብዙሓት፣ ብፍላይ፣ እወ፣ ክልቲኹም፣ ማለት ናይ ተጋድሎ ሓርነት ኤርትራን ናይ ህዝባዊ ግንባር ሓርነት ኤርትራን ተጋደልቲ ሲ፣ ካብታ ዓንኬል ምውጻእ ቁሩብ ይጽግም፣ ይርኢ፣ ይዕዘብ። ካብታ ዓንኬል ማለት ኣብታ ክስታይ ኢኹም ተሽከርክሩ፣ እታ ክቢ ማለት እዩ፣ ኣብታ ዓንኬል። ምኽንያቱ ንሕና ሕጂ ንደሊ ሲ፣ እዚ ሕጂ ንስኻ ትዛረቦ ዘለኻ ነዊሕ ግዜ እዩ፣ ርግጸኛ እየ፣ of course። ናይ ድሕሪት ከይረኣኻ ናይ ቅድሚት ክትዛረብ ኣይትኽእልን ኢኻ። ብዙሕ ነገር መበርከትኩም እዩ። እቲ ጸገም ግን እንታይ እዩ? እዚ ፕራግማቲዝም ወይ ኣተሓሳስባ ለውጢ ምሕዳስ፣ ናይ ኣእምሮ ምሕዳስ ዝበሃል ነገር ኣሎ። እዚ ብሬን ሪዋየሪንግ ዝብልዎ። ንዕኡ እሲ ቁሩብ የጸግመኩም ይዕዘብ። ምኽንያቱ ንሕና ካባኹም ንደሊ ካብቲ ሃብታም ተመክሮኹም ሲ ንድሕሪ ሕጂ ንኤሪትራስ እንታይ ክትከውን ክግበር ኣለዎ? ኤሪትራስ ብዙሕ ጸገም የጓንፍ ኣሎ እሞ፣ ንስኻትኩም ብኩሉ ተጋዲልኩም፣ ብኩሉ ናይ ተመክሮ ጌርኩም ሲ፣ ኣብቲ ዝመጽእ ሲ፣ ብዙሕ ግዜ ኣይርእን፣ ጸገም ኣሎ ይመስለኒ፣ ብናተይ ርእይቶ እዩ፣ ክጋገ ክእል እየ። ምኽንያቱ ሲ፣ ንሕና ካባኹም ንደሊ ንሱ ኣይኮነን። ንሕና ካባኹም ንደሊ ሲ፣ እቲ ዝሓለፈ ተመክሮ ጌጋ ይኹን ጽቡቕ ተኣሪሙ ንድሕሪ ሕጂ እንታይ ክትገብሩ ትኽእሉ? እንታይ ክትመክሩ ኣብዚኣ ትኽእሉ? ናይ ሓንቲ ዶክተር ሓንሳብ እሞ፣ ሓንሳብ በጃኻ። ካልኣይቲ ኸዓ፣ እዛ ባረንቱስ ብዙሕ ግዜ ሲ፣ ብዙሕ ብርቱዕ ውግእ ተኻይዱላ እዩ። ኣዝዩ ብርቱዕ ውግእ፣ ብፍላይ ኣብቲ ተታሒዙ ሓደ ግዜኦም ብህዝባዊ ግንባር ብዙሕ ሰብ ጠፊኡ እዩ። ዋላ እቲ ደርጊ እውን ብዙሕ ተረባሪቡላ እዩ። እንታይ እዩ ናታ ስትራቴጂካዊ ኣገዳስነት? እዚአን እየ ክሓትት የቐንየለይ። ኦኬ፣ ኣይትውጻእ። ከይወጻእኻ እታ ናይ መጀመርያ ከብርሃልካ፣ እቲ ዝብሎ ዘለኻ እኳ ኩሉ ኣብ ቦትኡ ኣሎ፣ ግን ካብ ሓታታይ እዩ። ኣነ ዘምጽኦ ዘለኹ ሕቶታት ካብ ናታቶም ታሪኽ ጀሚሮም ካብቲ ናይ ቅድም ኣብ ዝህልው ኩነታት ንኽኣትዉ፣ ንሱ ኸኣ ኣብ ክልቲኡ ዝተቓለሰ ስለ ዝኾነ፣ ሕጂ ናይ ጀብሃ ቀጺሉ ብዛዕባ ሻዕብያ፣ ካብኡ ኸኣ ካብዚ ኩሉ ተመክሮኡ እንታይ ክንገብር ሓይሽ ዝህሉ ኩነታት ዝብል ክንመጾ ኢና። እቲ ካልኣይቲ ግን ባዕልኻ መለሰሉ። ኣብ ላይን እትየካ ዘለኹ ተጸበየና ሓንሳእ። ኣብ ላይን ኣእትየካ ዘለኹ መን ኢኻ? ኦኬ፣ ያ፣ ያ። መን ክብል? ኣለኹ። ዕረ መን ኢኻ? ኣነ ዘካርያስ እየ። ዘካርያስ ጸበየኒ። መልሰሉ ንዶክተር ኣብርሃም፣ እታ ካልኣይቲ ሕቶ። እታ ቀዳመይቲ እንታይ ኢልዋ? እታ ቀዳመይቲ ሳብሪ ሄሊ እየ ደሓን። እዋ። ኣብታ ካልኣይቲ እንታይ ድያ ነይራ ዶክተር? እታ ካልኣይቲ ሲ፣ እዛ ባሮንቱ ሲ፣ እወ። ባሮንቱ ብዙሕ ግዜ ሲ፣ እንታይ እወ፣ ተረዲኣኒ ሕጂ። እወ፣ እንታይ እቲ ናታ ኣገዳስነት? ምኽንያቱ ብዙሕ መስዋእቲ እዩ ተኸፊሉላ። ሓደ ግዜ ሲ፣ ክትተሓዝ ከላ ብህዝባዊ ግንባር ሲ፣ ዳርጋ ክንደይ ብርጌዳት ናይ ብሓቂ ተረባሪቦምላ እዮም። ዋላ ናይ ኢትዮጵያ ሰራዊት እውን፣ ደርጊ እውን፣ ንዓኣ ንምምላስ ኢሎም ሲ ብዙሕ እዩ፣ ብዙሕ፣ ብዙሕ ብዙሕ መስዋእቲ ከሲሩ እዩ። እንታይ እቲ ኣገዳስነታ? ረዲኣትካ ኣብርሃም? ሕራይ፣ ምልሰሉ። ኦኬ። ሕራይ። ሕራይ። እንታይ ይመስለካ ዶክተሬ፣ ንጀብሃ፣ ኣብ 77 ሓሙሽተ ከተማታት እየን ዝውፅል ነርና። ሓሙሽተ ከተማታት እየን ተሪፈናና። ኣብ ትሕቲ ቁፅፃር ናይ ጀብሃ ዝነበራ ደንከልያ፣ ዓዲ ቀይሕ እኳ ዳርጋ ክልቴና ኢና ነጥቃዕ ነርና። ደንከልያ፣ እዛ ባረንቱ፣ ኣስመራ፣ እዚአን እየን፣ ባጽዕ ኣብ ትሕቲ ህዝባዊ ግንባር እያ ኩሉ ግዜ። ሰሜናዊ ምብራቕ ሳሕል፣ እዛ ሳሕል፣ እዛ ባጽዕ ህዝባዊ ግንባር ጥራይ እያ ተጥቃዕ ነይራ። ዓሰብ ከኣ ጀብሃ እያ ተጥቃዕ ነይራ። ዓዲ ቀይሕ ግን ብክልቴና እንዳተበልና። ሕጂ፣ ኣገዳስነታ ንበረንቱ ኣብ ባርካ ምሉእ ተተሓሪሩ እዩ፣ ኩሉ ተሓሪሩ፣ በረንቱ ጥራይ እያ ተሪፋ። ስለዚ እዚ እንታይ ደኣ እሞ ደኣ፣ ሓደ እግርኻ ቆሲሉ፣ ሓደ እግርኻ ከይተሓከምካ ደኣ እሞ፣ ክትሕረር ኣለዋ እምበር፣ እንታይ ደኣ፣ ነጻ ክትወጽእ ኣለዋ። ነጻ ክትወጽእ ኣለዋ ካብ ምባል እቲ ቃልሲ ነይሩ። ህዝባዊ ግንባር ከኣ ንባጽዕ ከኣ ከውጽኡ ከኣ ክንደይ ርድክ ክንደይ ዋጋታት ይኸፍሉ ነይሮም። ሕጂ፣ ነታ ሃገር ነጻ ንምውጻእ እዩ እምበር፣ መሬት ደኣ መሬት ኣካል ናይ ኤርትራ ስለ ዝኾነት ከተማ ንክሕረር ጥራይ ኲናት ዝካየድ ነይሩ። ስለዚ እዚ ንሱ ክብለካ ዝደሊ። ኦኬ፣ በሪሃ ድያ ዶክተር? እወ፣ ግን ብዙሕ ኣነ ገላቢጠ ነይረ ሓደ ሓደ ብዛዕባ ናይ ባረንቱ ታሪኽ ሲ፣ ብፍላይ ደሓን ምናልባት ናይ ጀብሃ እኳ ደሓን ሕራይ ኣብቲ ግዜ እቲ ይርዳእኒ። ህዝባዊ ግንባር ግን ሰለስተ ርብዒ ዋላ 70% ሓይሎም ኣወፍዮም እዮም ተዋጊኦም ኣብ ባረንቱ ንምሓዝ ሒዞማ ከኣ እዮም። ብድሕሪኡ ከኣ ከቢድ መስዋእቲ ተኸፊሉ ከኣ ለቒቖማ፣ ገዲፎማ። እንታይ እታ ስጋብ ክንድዚ መስዋእቲ ዝተኸፍለላ እሞ ስለምንታይ ስጋብ 60 70% ሓይልኻ ገቲርካሲ እንታይ ስትራቴጂካዊ ኣድቫንቴጅ ወይ ረብሓ ኣለዋ እዩ እታ ከተማ ኢለ ቁሩብ ይድንጽወኒ እዩ። ምኽንያቱ ከንብቦ ከለኹ እቲ ዝተኸፍለ መስዋእቲ ኣዝዩ ብዙሕ እዩ። ስጋብ በዓል እዚ ፎርቶ ሳዋ ከይተረፈ ቀንዲ ናይ ክፍሊ ናይ ሎጂስቲክስ ዝነበረ ናይ ህዝባዊ ግንባር እውን ተተንኪፉ እዩ፣ ከምቲ ታሪኽ። ስለሱ ኢለ። ኦኬ። ታንክ ዩ ዶክተር። ኦራይት። ኦራይት። እታ ክውንቲ ንኽትከውን ዘይክወን ዝኾና ኣላ። እታ ሕጋውነትን ወግዓዊ ኦኬ፣ ዘካርያስ። ኣነስ እንታይ እየ ክብል ደልየ፣ ጽቡቕ መግለጺ እንደ ዝህብ ዘሎ ቁሩብ ግን ብዙሕ ሕቶታት እኳ የብለይ። እንተ ሓንቲ ሕቶ ዘላትኒ እታ ናይ ድንጉስ ኣረይ ዘምጻኹማ ድሕሪ ካልኣይ ሃገራዊ ጉባኤ፣ ኣብ ሰራዊት ነይሩ ድዩ ድንጉስ ኣረይ? ምኽንያቱ እታ ናቱ ሓይሊ ንድግለል መሪሕዋ፣ ድግለል እብራሂም መሪሕዋ እዩ መጺኡ ድሕሪ ጉባኤ እሞ ነይሩ ድዩ? እዚኣ ብዙሕ ኣፍልጦ ሓበሬታ ስለ ዘይነበረንስ እንድሕሪ ስጋብ ሽዑ ነይሩ ገለ ከም መራሒ ገለ ኣይፈለጥኩን ገለ። ካልእ ግን እዛ ናይ ዶክተር ንእሽተይ እስከ ዓቕመይ ሓንሳእ እሞ ዘካርያስ፣ ዘካርያስ፣ ክሕግዞ ነብረ ዘካርያስ ኣካላት ሓንሳእ እሞ እዋ። እዛ ሕጂ ዝሓተትካያ ይመልሳ። ኦኬ፣ ኦኬ። ጥራይ ምንባሩ ዘይምንባሩ እዚ ደግለል ዶ ዋላ ምስ ካልኣይ ሃገራዊ ጉባኤ ዶ እቲ 75 ዝኸደ ሃገራዊ ጉባኤ ድንጉስ ኣረ ግን ኣብ ከባቢ ሞጎራይ፣ ሞጎሎ፣ ተውዳ፣ ዝታት ጎኘ፣ ድንጉስ ኣረይ መራሕ ቦጦሎኒ እዩ ነይሩ። ኩሉ ትሽዓተ ቦጦሎኒ ኣብ ቦረንቱ ዝነበራ ንድንጉስ ኣረይ ዘይፈልጥ ኣይነበረን። ዓቢ ሰብኣይ እዩ። ደግለል ወታደር ናይ ሱዳን ነይሩ። ድሓር ኣብ ስሳታት መሊሱ ከዓ ናብ ሰውራ ተሰሊፉ። ሕጂ ንህዝቢ ኮይታ፣ ንህዝቢ ናራን ኩናማን ኣዝዩ ወዳቢ፣ ኣዝዩ ተሰማዒ ስለ ዝኾነ፣ ቦጦሎኒ ክሳብ ኣርባዕተ ግዜ ቦጦሎኒ ኣኪቡ ጀብሃ ወሲዳትሉ፣ ሰለስተ ግዜ ቦጦሎኒ ኣኪቡ ወሲዳትሉ። ዋላ ንሕና እውን ቦጦሎኒ ኮይና ኣብተን በራጊድ ፋሕ ኢልና ከምዚ እዩ ዝገብር ነይሩ። ንድንጉስ ኣሬስ ዘይፈልጥ ኣይነበረን። ስለዚ ኣይሓድሽካ ማለት እዩ ነይሩ እዩ። 77 ብምሉእ፣ 78 ብምሉእ ድንጉስ ነይሩ። ኣብ ከባቢ በረንቱ ነይሩ። ኖ፣ ኖ፣ ብቐረባ ስለ ዝፈልጦ ንድንጉስ ኣረስ ኣነ ብቐረባ ክስለፍ ከለኹ ምስ ተሰሊፈ ጸቢቐ ፈልጦ እየ። ደሓን እሱ እንታይ እዩ ናይ መሊሻ ሓላፊ ናይቲ ከባቢ ናይተን መሊሻ ዝነበራ ህዝባዊ ሰራዊት ናብኡ ሓላፊ ገይሮም መዲቦሞ ነይሮም። ገለ እዚ ይፈልጥ ነይረ ኣነ ምስ ገደፍኮ ማለት እዩ እቲ ቦታ። ግን ከምዚ ትብሎ ዘለኻ ተኮይኑሲ ምናልባሽ ገለ ነይሩ ማለት እዩ። ግን ብኸመይ ኣገባብ እዩ ነይሩ? ብዙሕ ንስኻ ትፈልጦ ካባይ ኣብኡ ስለ ዝነበርካ ማለት እዩ። ቦጦሎኒ ዝመርሕ ነይሩ። እሺ፣ ግን ዕድመ ኣጸቢቑ ዕድመ በሊዑ ስለ ዝነበረ፣ ብኡ ምኽንያት እዮም ከማን እንታይ ሽሙ ገይሮም። ኣብቲ ርእሲ ዕድመ ምብላዕ ከማን ቁሩብ እንታይ ሽሙ ኮይኑ ነይሩ። ናይ ጥዕና ጸገማት ገለ መለ እውን ነይርዎ። ኤንወይ፣ ኣበይ ክመጽእ ደልየ መስለካ? ኣነ ሕጂ እታ ጽቡቅ ጌርካ ትገልጾ ኣለኻ እንዲኻ። ብዛዕባ ናይ ዶክተር እታ ሕቶ ብዓቕመይ ንእሽተይ ክምልሰሉ። ባረንቱ ጸገም ዝኾነሉ ምኽንያት እቶም ደቂ ዓዲ ኩናማ ብምሉኦም ምስ ጸላኢ ዳርጋ ኩሎም ምስ ጸላኢ ዓጢቖም ስለ ዝነበረ እዩ። ሓደ ካብቲ ዝዓበየ ጸገም ዝነበረ ንሶም ከኣ ኩሉ እቲ ቦታ ፈልጥዎ እዮም፣ ኩሉ እቲ ስትራተጂ ፈልጥዎ እዮም። ብዙሕ ጸገማት ዘጋጥም ነበረ በቶም ብሄረ ኩናማ ተወላዶ ናይቲ ከባቢ። ንሶም ዓጢቖም ስለ ዝነበሩ እዩ። እዚ ማእሰ ዋላ ካብ 75 ኣትሒዝካ ብዙሕ ጸገም የጋጥም ነይሩ እንዲ። ካልኣይ እቲ ስትራተጂ ናይ ባረንቱ ከኣኒ ንዝፈልጦ ሰብ ብጣዕሚ ኣሸጋሪ እዩ። ምኽንያቱ ኩሉ እቲ ከባቢ ጎቦታት እዩ፣ ብጣዕሚ ጎቦታት እዩ። እቲ ጎቦታት ኩሉ እንድሕር ተታሒዙ ንነፍሲ ወከፍ ጎቦ ንኸተውፅእ ብዙሕ መስዋእቲ ይኸፍል እዩ። ከምቲ ናይ ካልእ ኣይኮነን። ኣብ ውሽጢ ባረንቱ ጥራይ ኣይኮነን ነይሩ እቲ ጸላኢ። ብምሉእ እቲ ከባቢታት እዩ ሒዝዎ ነይሩ። እሱ ኢታት ጸገም ስለ ዝኾነ እዩ። ዋላ ጣልያን እውን ቀደም ንዓ ከውፅእ ከሎ ብዙሕ፣ ብእንግሊዝ እውን ንዓ ከውፅእ ከሎ ብዙሕ መስዋእቲ ከፊሉ እዩ ዝበሃል ንጣልያን ካብኡ ንኸልቅቆ። ስጋብ ሕጂ እቲ መዓስከራት ናይ በዓል ፎርቶ እንድሕር ርኢኻ ካብ ባረንቱ ወፃኢ ብጣልያን ዝተሰርሐ መዓት ድፋዓት ኣሎ፣ ኣንደርግራውንድ ብሲሚንቶ ዝተሰርሐ ኣሎ። ብምሉእ እዚ ሸለሎብ ትብል ዘለኻ ጸገም ዘሎ ፎርቶ ብምሉእ ከምኡ እዩ ነይሩ። በዓል ሕጂ ስኢታት ብጣዕሚ ኣጸቢቑ ሓያል እዩ ነይሩ። ባረንቱ ካብ ማንም ቦታ ሓያል እያ ንምውፃእ ብጣዕሚ ኣሸጋሪ እያ ነይራ። እቲ ስትራተጂ ከምኡ ገይሩ። ካልኣይ ነገር እቶም ብሄረ ኩናማ ንገዛ ርእሶም ምስ ጸላኢ ብብዝሒ ዓስኪሮም ስለ ዝነበሩ እሱ ከዓ ዓብይ ጸገም ነይሩ ክብል ይኽእል እየ። ካልእ እንታይ ርእይቶ ኣለኒ መስለካ? ኣብቲ ናይ ኣመራርሓ ጸገማት ነይሩ ገለ ትብሎ ዘለኻ ናይ ብሓቂ ጽቡቅ ጌርካ ገሊጽካ ኣለኻ። ብጣዕሚ ጽቡቅ ጌርካ ገሊጽካ ኣለኻ። ንምንታይ እየ መስለካ ክብለካ ደልየ? ተጋዳላይ ናይ ተጋድሎ ሓርነት ኤርትራ ብጣዕሚ ውጹዕ እዩ ነይሩ። እንታይ ውጹዕ ነይሩ መስለካ? ኣብቲ ውድብ፣ ኣብቲ ውሽጢ ተጋድሎ ሓርነት ኤርትራ ብዙሕ ጸገማት ነይሩ። ከምዚ ንስኻ ዝገለጽካዮ፣ ዋላ ናይ ፋለልኩም ድሕሪ ፋለልኩም፣ ዋላ ኣብ ህዝባዊ ግንባር ምስ ከደ እውን ኣይረብሐን፣ ክሬዲቢሊቲ ኣይተዋህቦን፣ ክሬዲት ኣይተዋህቦን። ነቲ ተጋዳላይ ዓማ እንዳተባሃለ ብዙሕ ክሬዲት ኣይወሃቦን እዩ ነይሩ እቲ ጸገም። እቲ ሽግር ግን እቲ ምትህልላኽ ናይተን ውድባት ብዙሕ ጸገም ኣብ ኤርትራ እቲ ዝዓበየ ጸገም ኮይኑ ነበረ ምትህልላኽ ናይቲ ውድባት እዩ። ቅድሚ ሕጂ እውን ኣነ ገሊጸ ነይረ፣ ናብ ምሳኻ እንተርቪው ክገብር ከለኹ። ኣብ ጸላኢ ንኸረን ክሕዛ ከሎሲ ብሓይሊ ኣይኮነን እኮ ሒዝዋ ንኸረን። ብሓይሊ ይሓዛን። እንታይ ገይሩ? ሓይልታት ናይ ህዝባዊ ግንባር ኣብ እንገርና ዓሪዱ ከሎ፣ እቲ ካልእ ዝተረፈ ከዓኒ ኣብ ዒላ በርዒድ እናተዋግአ ከሎ፣ ኣብቲ ናይ ዒላ በርዒድ ውግእ ናይ ሰለስተ መዓልቲ ኣነ ተኻፊለ ነይረ ንገዛ ርእሰይ። ሕጂ እንታይ ገይሩ ጸላኢ? ትኽ ኢሉ በቶም ደቂ ዓዲ፣ ደቂ ባርካ ገይሩ ትኽ ኢሉ ካብ ባረንቱ ተበጊሱ ትኽ ኢሉ ብኻዕላይ ገይሩ ብእግሩ ማለት እዩ። ብዘይ ገለ ሞተር፣ ብዘይ ገለ መኪና፣ ብዘይ ገለ ትኽ ኢሉ ብሞንስራ ገይሩ ተጠውዩ ንኸረን ኣትይዋ። እቲ ሓይሊ ናይ ህዝባዊ ግንባር ኣብ እንገርነ ዘሎ ፈጺሙ ይፈልጥ እዩ። እቲ ኣብ ከረን ዘሎ ሓይሊ ከዓነ ንገዛእ ርእሱ ብምሉእ እቲ ሓይሊ ነስመራ ገጹ እዩ ትውግእ ኣብ ዒላ በርዒድ እዩ ነይሩ። ሕጂ ብሰላሕታ ሰብ ከይፈለጠ ከሎ ምጽእ ኢሉ ሕውስ ኢልዋ ንኸረን። እዚ ሕጂ እዚ ክብለካ ከለኹ ብርጌታት ነይረን ናይ ተጋድሎ ሓርነት ኤርትራ ኣብ ከባቢ መንሱራን ኣብ ላዕላይ ባርካን። እዚ እዝጌር ዋንኦም እንዳረእዩ እዮም ትም ኢሎም ኣሕሊፎሞ። ዋላ እቲ ካልእ ጸገማት ድዩ ነይሩ ኣነ ክርዳእኒ ይክእል እዩ፣ ግን ብእግሪ ዝኸይድ ነበረ ሰራዊት ንክትመልሶ ብጣዕሚ ቀሊል እዩ። ካብ ክልተ ሓይሊ ካብ ሰለስተ ሓይሊ ከማን ክሓልፍ ኣይክእልን እዩ ንዑ ንክትመልሶ። ሕጂ እቲ ጸገማት ይረአየካ እዩ። ብጣዕሚ እቲ ህልኻት ናይተን ውድባት ነቲ ህዝቢ ብጣዕሚ እንታይ እዩ። ካልኣይቲ እንታይ ክወስደልካ ዘልየ ኣለኹ። ተጋድሎ ናይ ተጋድሎ ሓርነት ኤርትራ ቆራጽ ጀግና ተቓላሳይ መሪሕነት ዚሮ እዩ ነይሩ። እዚ ኩልና ንፈልጦ እዩ። ሓይሊ እንዳተዋግአት ከላ ንሶም፣ ኣነ ዝከረና ሓደ ግዜ ንሕና ኣብ ሰንዓፋ ሒዝና እንዳተዳገዳግና ከለና መራሕ በጠሎና ኣብ ኢምባሴራ ኮይኑ፣ ኣጣል ሓሪዱ በልዕ ነይሩ እኮ። Yeah, that's okay. ስትራተጂ ክመርሕዎ ዝኽእሉ ተጋደልቲ እቶም መራሕቲ የለውን፣ ዚሮ እዮም። All right. Thank you, ዘካርያስ። Yeah. ብጣዕሚ ጽቡቅ፣ ብጣዕሚ Okay. ጽቡቅ፣ ጽቡቅ ገሊጽዎ። Okay፣ ትምላኣሉ ጉዳይ ኣለካ ድዩ? ኣብ ካልእ ጉዳይና ክንኣቱ? ኖ፣ ኖ፣ ዋላ ሓንቲ ክወፅኣላ ኣይክእልን እየ። ልክዕ ከምታ ዝገለፅዋ ገሊፅዋ እዩ። ክቡራን ሰማዕትና፣ 88.1 ድምፂ ኤርትራ፣ እምበኣር ሕጂ ንዳርጋ ናብ ካልኣይ ሰዓትና ገጽና ንኸይድ ኣለና። 3 ደቂቕ ክምለስ እየ። በዛ ሙዚቃ እዚኣ ጌርኩም ተዘናግዑ። 88.1 ድምፂ ኤርትራ፣ I'm back። ቃለ መጠየቕ ምስ ሓርበኛ ኣብርሃም ገብረጻድቕ ማንጁስ። ኣብ ዓንተወይ ኣብ ሕቶን ርእይቶን ቅድሚ ምእታውና ኣብ ማዕበላ ዝብል ቦታ ኢና በጺሕና ነርና። ማዕለዋ፣ እዋ። ሕጂ ካብኣ ቀጽላ። ኦኬ፣ ካብ እምሓጀር ምስ ኣዝለቕና ዝቋጨሮታት፣ ድሕሪ ብዙሕ፣ ካብ በዓል ቃጨሮ ተዋዳዲምና፣ እተን ቦጠሎንታት በራጊድ ኣይቆመን ነይሩ። ኩለን እተን ቦጠሎንታት ካብ ማዕሎባ ደባይ፣ ዕርዲ ተገይሩ፣ ድብያ እዩ ተገይሩ። ነዚ እልቢ ዘይብሉ ሰራዊት ኣብ ማዕሎባ ድብያ ወይ ከሚን ተገይሩ። ሕጂ ማዕሎባ፣ ከም ትፍለጥ ተርተረት እያ ኣላ። ቅድሚ ገርገፍ ምእታውካ፣ ብእምሓጀር ክትመጽእ ከላ ቅድሚ ገርገፍ ምእታውካ ማዕሎባ ሓደ ጥርዚ ሓንቲ ኩርባ ኣላ። ሕጂ ቦጠሎንና 202 ኣብ መስመር ጽርግያ ሓንቲ ጋንታ ንምዕራብ ትብል ንእሽቶ ኮጀት ኣላ። እዚ ናይ ዓቃብ ሰላም ሰራዊት ነይርዋ። ኬላ እውን ኣብኣ ነይራ። ከምዚ ድሕሪ ናጽነት ርእያ። ርእየ ታሪኽ ቦታ ንኽፈትሽ ኢለ ክዘኻኸር ኢለ ከይደ። ሕጂ ኬላ ገይሮማ፣ ዓቃብ ሰላም ሰራዊት ነይሮማ። እታ ስግር ጽርግያ ሓንቲ ጋንታ ሒዝናያ። ከናለይ ተቐዲዱ፣ እታ ስግር ጽርግያ ንምብራቕ ትብል ከኣ ታባ ሆን ኢላ ክልተ ጋንታ ቀዳመይትን ሳልሰይትን። ንዓና ስዉእ ፍስሃየ ወልደኪዳን እዩ፣ ምስ ኣርባሕቴ ሓመድ ኣደም፣ ሓመድ ስዒድ፣ ሓመድ ኣደም መራሕ ጋንታ፣ ስዉእ ፍስሃየ ከኣ ምክትል መራሕ ጋንታ ኣብ ድብያ፣ ኣብ ማዕሎባ ኣቢልና። ሕጂ ቅድሚ ናባና ምምጽኦም፣ ቅድሚ ናብቲ ድፋዕ ምምጽኦም፣ ኩለን እተን ኣብኡ ዝነበራ ኣሃዱሲ ኣብቲ ድፋዕ ማዕሎባ ዓርድየን ኣለዋ። እቲ ጥርዚ ዶሽካን ብራውናትን ብምሉኡ ተታሒዙ እዩ። ሕጂ ንሕና ምሳና ናባና ዝመጹ ነቲ ምድርስ ከዲኖማ እዮም መጺኦም። ብጣዕሚ ሰብ እቲ ሓድሽ ተጋዳላይ ኣብቲ ምሳና ኣብቲ ከናለ ዝነበረ ዓቕሊ ጸይብዎ። ኣነ፣ ብረተይ ሒዘ ኣብ መንጎ ብሬንን ኣብ መንጎ ኣረበጂን ኮፍ ኣቢሎምኒ፣ ንሓድየን ከተከታተለን ኢኻ። ሓደ ምስ ዘጋጥም ንሓድየን ቅድሚ ምድፋዕ ሕጂ ይሕዝ ስለ ዝነበርኩ፣ ንሓድየን ክትሕልወን ኢኻ። ኣብ ዝኾን ሕጂ እቲ ምሳይ ዝነበረ ሓድሽ፣ ካዝና ናይቲ ብሬን ሒዙ፣ ሕጂ ይጭነቕ፣ ዘጨንቕ ኩነታት እዩ። ክሳብ ናይ 50 ሜትሮ ካባና፣ ናይ 50 ሜትሮ ቅድሜና ብጸለማት ንኸይመጹ ተባሂሉ ፈንጂ ናይ እግሪ ተገይርዎ፣ ብጸለማት ንኸይመጹ ከም ዋርድያ ተገይሩ ኣሎ። ሕጂ ምልክት ከይገበርና ዝኾነ ከይትኩስ ተባሂልና፣ ቅድሚ ባና ምብጽሖም ግን ብኸቢድ ብረት በዚ ፋሉል ገይሮም መሬት ዳርጋ ብደብዳብ ኣጸሊሎምና እዮም። ዝተሃረመ ይህረም፣ ዝተሃረመ ድብያ ስለ ዝኾነ በዚ ሓሊፍናዮ እቲ ደብዳብ። ደሓር ብኣጋር መጺኦም። ብኣጋር ብጽርግያ ዝነበርና ዳርጋ ናይ 50 ሜትሮ እዮም ካባና። ናይ 50 ሜትሮ። ኣነ ተለይ፣ ክሕሱ ኣይደልን። ናይ 50 ሜትሮ ምስ በጽሐ ንሕና ምልክት ከይገበርና ዝኾነ ሓደ ሰብ ከይትኩስ ኩሉ ሰራዊት ቃህታ ጥራይ ጸቒጡ ዘሎ ክጅምሩልና። ደሓር ናይ 50 ሜትሮ ጽርግያ ኣብ ጥቓና ምስ በጽሑ ተኩሲ ምልክት ገይሮምልና። ብራውኑ ዋላ ብሬኑ ዋላ ዝበሃል ኣጽዋር ነዚ ንዕኦም ክዕው ልክዕ ኣነ ምናልባት ኣብኡ ዝነበሩ ከዘኻኽሮም እየ እምበር ከቢድ ደበና ጸኒሑ ከምዚ ማይ ነሃሴ ብሓንሳብ ጥሕይ ዝብል ሽዑ ብምሉእ እቲ ቀዳማይ ሓይሊ ዝመፀ ብምሉእ ተደምሲሱ። በጥ ዕፅድ ኣብኡ ከሎ ዕፅድ በቃ ንሕና እቲ ናይ ፀላኢ ሓይሊ ኢኻ ትዛረብ ዘለኻ። እ? ናይ ፀላኢ ሓይሊ ኢኻ ትዛረብ ዘለኻ፣ ድምሰስ ዘሎ። እወ፣ ናይ ፀላኢ ሓይሊ፣ ናይ ፀላኢ ሓይሊ ብምሉእ ንፅይ እቲ ቀዳማይ ማዕበል ዝመፀ ናይ 50 ሜትሪ እዩ ካባና ተፈንቲሱ ዘሎ። ንሕና ኣብቲ ድብያ ከም ዘለና ኣይፈለጠን። ኣብ ድብያ እዩ ዝኣቱ ዘሎ። ሕጂ ምልክት ከይገበርናልኩም ከይትኩሱ ኢኻ ተባሂልና። ድሓር ናይ 50 ሜትሪ ምስ ተፀጉዑና ተኹሲ ከፊቶምልና ምልክት ገይሮምልና ሽዑ ሙሉእ እቲ ሰራዊት ክዕሎም ቧዕ እንታይ ምክብለካ እየ ብምሉኦም ርፍርፍ። ሕጂ ንሕና ብዘይ ትእዛዝ ኣቲና ኣብቲ ሬሳ ኣቲና ሃጂምና ኣብ ፅርግያ ዝነበርና ምስ ኣተና ማእኸል ሬሳ ኣቲና። ቧዕ ኣነ ሽዑ ኣጋጣሚ ኣብቲ ድፋዒ ክኣቱ ከለኹ ርእሰይ ተሃሪመ፣ ርእሰይ ተሃሪመ። ሕጂ ኣይወደቕኩን ግን ተሃሪመ። ፀሓይ እዩ ከዓ ነይሩ ሽዑ ፀሓይ። ሕጂ ምስቲ ረሃፅን ምስቲ ደምን ተሓዋዊሱ ኣይረኣኽዎን። ሕጂ ሓመድ ኣደም እቲ መርሓ ጋንታ ማንጀስ ተሃሪምካ ኣለኻ ፅናሕ ንዓ ክሽፍነልካ ኢሉኒ። ዋ ተረኣሞ እዚ ኩሉ ገፀይ እዚ ናብ ርእሰይ ንድሕረይ ዝውሕዝሲ ከም ዝረሃፅ መሲሉ ተረኣኹስ ደም። ብድሕሪት ድያ ኣብ ርእስኻ ሃሪማካ ብቕድሚት? ኣብዚ ናይ ቅድሚ ብጎነይ ጎኒ እዝንኻ። ልዕሊ እዝነይ። ልዕሊ እዝነይ። እዚኣ ናይ መጀመርያ መውጋእትኻ እያ ንዓኻ ሕጂ? እወ፣ ኣብ በረንቱ ስቶፍትሽ ተወጊአ ነይረ ንእሽቶ። ኦኬ፣ እዚ ኣየናይ ዓመተ ምህረት ኸዋን ኣላ ሕጂ? 78 ኣቲኻ ኣለኻ። ኣብ 77 ስቶፍትሽ ተወጊአ ኣብቲ ናይ ቦጦሎኒ። ኣብዛ ጉዳይ እዚኣ እዛ ናይ ማዕለባ ዝኣተኹማ 78? ናይ ማዕለባ ዳ 78። እወ። 78። ሕጂ እተን ካልእ ኣሃዱታት ኩለን ሃጂመን፣ እቲ ማዕለባ ዝነበረ ሃጂመን፣ ገሊአን ኣሃዱታት ኣብቲ መካናይዝድ ዝበሃል ኣብቲ መካናይዝድ ኣትዮም። ንሕና ኣብቲ ድፋዕ መስመር ፅርግያ ስለ ዝነበርና ንሕና ኣብቲ ሙሉእ ሬሳ ኣቲና። ሓደ ተሃሪመ ከለኹ ተሸፊነ ከለኹ ኣትየ ሃለቃ ዝበሃል መድፋዓጂ ኣርበጅ ምሳይ ነይሩ። ሓርበኛ ተጋዳላይ ኣብቲ ውሽጢ ምስ ኣተና እስካብ ሕቕ ኢዱ ሃሪመኖ ኢዱ ሕምሽሽ ኢላ ምስ ተደጋጊፍና ወፂና። ሓደ ናይ ሻለቃ ሽዑ ሽጉጥ ሒዘያ ወፅየ። ጭራ ከላሽንን ሽጉጥን ሒዘ ወፅየ። እታ ሽጉጥ ምስ ሙሉእ ሓማላታ ሓማላኣ ኣብዚ መንኮበይ እቲ ሓማላ ዕጥቂ ስለ ናይ ከላሽን ስለ ዘለኒ እታ ጭራ ከላሽን ሒዘያ ወፅየ። ድሓር ተወጊአ ስለ ዘለኹ ሕጂ ቀጥታ ካልኣይ ማዕበል ምስ መፀ እቲ ዓወት ምስ ጨበጥናዮ እቲ ናይ ጀብሃ ፀገም እቲ ዓወት ምስ ጨበጥናዮ ኣብ ክንዲ ተዓፃፂፍካ እቲ መካና ናብ መካናይዝ ኣትየን ዝነበረ ኣሃዱ ቀፅል ኣብ ክንዲ ምባል በቃ ንስሐቡ ተባሂልና። እዚ ኩሉ ዓወት ኣብ ኢድና ጨቢጥናዮ ገዲፍናዮ ወፂና። ኣነ ሽዑ ተወጊአ ስለ ዝነበርኩ ተረከቡኒ እዚ ንብረት ኢለዮም። ማንጀስ እቲ ካላሽናት ተቐቢሎምኒ፣ እታ ሽጉጥ ግን ምሳኻ ትኸይድ ኢሎምኒ። ንሕክምና ኣበይ ከድካ ሕጂ? ሽጉጥ ምሳኻ ትኸይድ ኢሎምኒ። ጀበል ሓምድ እዩ ነይሩ እቲ ሕክምና። ኣበይ ነይሩ? ንጀበል ሓምድ ሕክምና ሒዘያ ኦኬ። ከይደ። ንጀበል በዓል ሓምድ። ባሻ ብሌን ኣብዚኣ ኣብ ሓጀር። ሕራይ። ሄሎ። ኣብዚኣ ጋሻ ኣቲና ኣሎ። ኣብዚኣ ጠው ከብለካ ኣብ ጀበል ሓምድ። ሕራይ፣ ሕራይ። መን ኢኻ ብላይና ኣቲኻ ዘለኻ? እኔ ተስፋይ ናን። ተስፋይ? የ። ካበይ ኢኻ ትድውል ዘለኻ ተስፋይ? ኣብ ዋሽንግተን። ኦኬ፣ ቁሩብ ዶ ድምፅኻ ሓፍ ምበልካያ? ተስፋይ፣ ኣነ ጀስት፣ ድምፅኻ ትሑት ኣሎ። ካልእ ግዜ ክድውለልካ ሲ፣ ፎን ሃበኒ፣ so we can reach you. ናይ ግለይ ዲኻ ደሊኻ? እወ፣ ፕሊዝ። ዋው። ኦኬ፣ 902 233 233. 8075. 8075. Thank you. Have a nice day. Wonderful show. I'll call you back. ኦኬ። ካልኣይ ግዜ ግን ኣብ ከምዚ ጉዳይ፣ ናይ ግሊ ጉዳይ ኣብ መንጎ ኢንተርቪው ኣይትእተዉ ፕሊዝ። ሕቶን ርእይቶን እንተዘይሃልይኩም። All right. Thank you. All right. ቀጽል በል። ኦኬ። ሕጂ፣ ጽናሕ እንብል። ሓንሳእ ጽናሕ። ኦኬ። ኣብ ላይን ዶ ትኸምን ክብል? ኣብ ላይን ኣቲኻ ዘለኻ ፕሊስ። ጀሚርዎም ከዓ ሕጂ። ኣብ ላይን ኣቲኻ ዘለኻ መን እያ? ኦኬ፣ ቀጽል። ሕጂ ንቕበሎም ኢና። እወ፣ ሕጂ ተወጊአ ስለ ዝነበርኩ እቲ ሽጉጥ ሒዝካያ ኪድ ኢሎምኒ። ንጀበል ሓመድ ነይሩ እቲ ሕክምና ናይ ጀብሃ ናይ ደቡባዊ ምዕራብ ግንባር። ሕጂ ኣብ እብኒ ሓጀር ተወጊኦም ናይ ናና ቦጦሎኒ በዓል ባሻ ብሌን ዝበሃሉ ኣብኡ ጸኒሖም እቲ ሕክምና፣ ዋይ እዛ ማንጁስ ሽጉጥ ሒዛ መጽያ ኢሎም ሽዑ ይብለካ። ኣነ ንባዕለይ ብጥሜት፣ በቲ ድኻም ኣቢለ ኣሎ። እዛ ማንጁስ ሽጉጥ ሒዛ መጽያ፣ እዋይ እዛ ማንጁስ። በሊ እዚ ኩሉ ሰራዊት ኣብዚ ዘሎ ነብሱ ዝቐበጸ እዩ። እዛ ሽጉጥ ሓልውያ፣ ነብስኻ ከይትፈልያ። ክድ እንታይ ነብሰይ ዝፈልያ? ነብሰይ ከማን ኣበልኩን ኢለ ኣብቲ መደቀሲየይ ደርብያ። ባሻ ብሌን ዓብዪ እዩ ንዓይ፣ ካባይ ዝዓቢ እዩ፣ ኣላየ እዩ፣ ዋላ ካባይ እውን፣ ካባይ ንላዕሊ እውን ኣብቲ ሰውራ ገዲም እዩ። ብጣዕሚ መስሓቕን ተዋዛያይን ባሻ ብሌን ብጣዕሚ ንፉዕ ሰብ እዩ። ሕጂ ድሓር ኣብኡ ደርብየያ። ባሻ ብሌን ኣኪብዋ፣ ንሱ ይሕልዋ፣ ንሱ ይከታተላ። እቲ ክሸይን ይወፅእ፣ ገለ ክናፈስ ወፅእ፣ ገዲፈያ ኸይድ። ድሓር ግን ጸጥታ ናይ ሓይሊ መፂኡ ወሲድለይ። ሕጂ ካብ ማዕለባ ምስ ኣዝለቕና፣ ካብ ገርገፍ ኣብ ጎልጅ እቲ ኲናት ኣዝዩ ብዙሕ ኲናት ተኻይዱ። ንሕና ኣብቲ ሕክምና ኣለና። ሽዑ ስዉእ ኣብርሃም ተኸለ ኣብኡ ተሰዊኡ። ምሳይ ኣለኻ ዶ? ይሰምዓካ ኣለኹ። ስዉእ ኣብርሃም ተኸለ፣ ስዉእ ሃሮን ናይ መርሓ ቦጦሎና ናይ 262፣ ስዉእ ዓብዱ መሓመዳይ ናይ ሃንደሳ ውድብ ሓላፊ፣ ዳርጋ ሰለስቲኦም ብሓንሳብ እዮም ተሰዊኦም። ካልኦት ዘይዘከርክዎም ብዙሓት ነይሮም፣ ግን ኣብኡ ዝነበሩ ዝያዳ ከብርዎ ይኽእሉ። ናትካ ማህረምቲ ሕክምንኡ ከመይ ኮይኑ? መን? ናትካ ማህረምቲ እስካዕ ክንዲ ምንታይ ከቢድ ነይሩ? ናተይ ደሓን ኮይኑ፣ ደሓን ኮይነ፣ ደሓር፣ ኣብ፣ ማለት ብቆርበት ጥራይ ቀዲዱ ወፂኡ እምበር፣ ናብ ውሽጢ ርእሰይ ኣይኣተወን። ኣይኣተወን። ደሓር ግን ኣብ ተሰነይ ምስቲ ሰራዊተይ ተሓዊሰ ብዘይ ተኣሽሙ፣ ብዘይ መሰነይታ፣ ነፍሲ ወከፍ ውጉእ ኣብ ኣሃዱ ተሓዊስና። ነቲ ምትሕውዋስ ኮይኑ። እወ። እቶም ክሪቲካል እዮም መካይን ረኺቦም እምበር፣ ኩሉ ኣጋር ካብ ገርሰት ተሰነይ ኣቲና፣ እዞም ኩሎም ውጉኣት። ብኣጋር ምስቶም ሰራዊት፣ ምስተን ኣሃዱታትና፣ ድሓር ኣብ ተሰነይ ምስ ኣሃዱታተይ ተሓዊሰ፣ በቃ፣ ቃልሲ ቀፂልና፣ ብድሕሪ ናይ ተሰነይ ምዝላቕ፣ ኣብ ተሰነይ ቅድሚ ፀላኢ ምሓዛ፣ መጀመርታ ኣብቲ ብሎካታት እዩ ነይሩ እቲ ሰራዊት። ካብቲ ብሎካታት ሕልፍ ምስ በለ፣ ኣብቲ ዓበይቲ ጎቦታት ኢና ነርና። ሕጂ ተዋፂና ገለ ኣሃዱ ውሽጢ ተሰነይ ኣቲና። ካብቶም ምሳይ ዝኣተዉ ምናልባት ክህልዉ ይኽእሉ። ተዋፂና ካብቶም ቦጦሎንታት ንተሰነይ ፀላኢ ክመፅእ ከሎ ንስኻትኩም መሰናኽል ክትገብሩ ኢኹም ኢሎምና። ግን ዘይሕሰብ እዩ። ግን ኣቲና ተሰነይ ኩሉ ኣዝሊቑ እዩ። ምክንያቱ ሮባ ጋሽ ዳርጋ ናብ ቢንቶ ቀሪቡ ይዘለል እዩ ዘሎ። ብጣዕሚ ሮባ ጋሽ መሊኡ እዩ ዘሎ። ካብ ዓንቀሩ ንላዕሊ መሊኡ እዩ ዘሎ። ሕጂ ኣብ ተሰነይ ምስ ኣተና ሓንቲ ሓይሊ ትኸውን፣ ዓመልያ ክትገብሩ ኢኹም ዶ ገለ ኢሎም እትዮምና። ግን ከምኡ ኣይኮነን እቲ ዕላማ። ቢንቶ ተሰነይ ክበትክዋ ስለ ዝደለዩ፣ ሕጂ ነቶም ዝበትክዋ ንዕኦም ከም ዋርድያ ኮይንና ኢና ኣቲና። ከም ዳሕራይ ተዓዘብክዎ፣ ደሓር ጸላኢ ከይመጸ ውጹ፣ ውጹ፣ ውጹ ተባሂልና ክንምለስ ከለና፣ ካቢንቶ ኩላ TNT መሊኦማ፣ ነቲ TNT ረጊጽና ኢና ሰጊርና። ኩላ እዛ ቢንቶ ሓሪጭ ጥራይ ገይሮማ፣ ደሓር ካልእ እተው፣ እተው ከይዱ ኣሃዱ ተባሂልና፣ ጥውይ ምስ በልና ናብቲ ኣሃዱ ከይተሓወስና፣ ህም ኣቢሎም በቲኾማ እታ ቢንቶ። ብጾትና እዮም በቲኾማ፣ ጀብሃ በቲኻታ እታ ቢንቶ። እወ። እዛ ናይ ተሰነይ፣ ምናትስ ቀልጢፉ ከርክበና፣ እዚ እዛ ናብ ወይ ቀልጢፉ ከርክበና ኣይደለዩን። 78 መወዳእታ ኣከባቢ 79 ክኸውን ኣለዎ ዶ? 78። መወዳእታ። ወ78 እዩ፣ ገና 78 እዩ ዘሎ ሽዑ። እወ፣ ኣብ መወዳእታ ናይ 78 ድዩ ይብለካ? እወ፣ ሓምለ ወርሒ 8 ድዩ ዋላ ወርሒ 7 እዩ። ጋሽ መሊኡ እዩ። ጋሽ ምስ ተጠርፈፈ እዩ። ንዕኡ ከዩ እቲ ብእግሮም ንኸይሰግሩ ንምስንኻል እዩ እቲ ቢንቶ ተበቲኹ። ሕጂ ምስ ሰገርና ኣብ ታባታት ነዊሕ ጸኒሕና። ኣብ በዓል ምልላእ ኲናት ተኻይዱ፣ ብዙሕ ኲናት። ኦኬ፣ መታን ከነዕጽሮ ሕጂ ክንደይ ግዜ ተወጊእካ ነይርካ? እወ፣ ናብኡ ደኣተኹሞ ናይ ጎለጅ ኣለና፣ ናይ 79 ናይ 79 ስለ ዚኣተኹ እኮ እየ። ኦኬ፣ እምበኣር ብሪፍሊ ቀጽሎ። እወ፣ ሕጂ 78 ዳርጋ ኩላና ብዒላ ዓብደላ ተመራት ዘጋጠመና ተጋደልቲ፣ እዚ ኩሉ ሽግር ዘጋጠመና ኩሉ ሰብ ይፈልጥ እዩ። እንዳተዋጋእና ኩላና በራጊድ ቆይማ ነርና ሽዑ። ዳርጋ ኣብ ዒላ ዓብደላ ገሊኣ ኣብ ጓይላ ትዘናጋዕ፣ እንዳተዘናግዑ ከሎ ጸላኢ ኣትይዎም። ንሕና ገና ኣብ ኲናት ከለና፣ ኣብ ድፋዕ ከለና፣ ኣብ ዒላ ዓብደላ ጓይላ ገይሮም ዝኹሉ ሕሩድ፣ ዝኹሉ ስጋ ሓሪዶም ተጋደልቲ ኮይና። ጅስ ኣብቲ ጓይልኦም ኣትይዎም። በቃ ሽዑ ምዝላእ ኮይኑ 78 በዚ ውድእ፣ ኣብ 79 ግን ወርሒ እኳ ምናልባት እዞም ዝሕግዙኒ ወይ ኣብቲ ዕለት ዝሰነድዎ ክዛረብ ይኽእል እየ። ምናልባት ግን ሓጋይ ነይሩ። እዚ ጎለጅ ከነጥቅዕ ከለና፣ ጎለጅ በርጌድ 69 ከተጥቅዓ እያ ተባሂላ። ኣብ በርጌድ 69 እንታይ ምልክት ነይሩ? እተን ቦጦሎኒ ሓያላት እየን። እተን ቦጦሎኒታት ትሰምዑኒ እንተ ብፍላይ ተኽለ ከዓ ዝሰምዕ እንተልዩ፣ እተን ቦጦሎኒታት ሓየልቲ ካብ ከበሳ ገሊአን ዝመጻ፣ ብጣዕሚ ሕቶ ንመራሕቲ በራጊድ ዘናውጻ ሕቶ እዩ ነይርወን እተን ቦጦሎኒታት። 262 ሓያል ቦጦሎኒ፣ 363 ሓያል ቦጦሎኒ፣ 862 እውን እሳ እውን ደሓን እያ። ሕጂ ሕቶታት መራሕ በርጌድ የጸልላ፣ በዓል ሓሙንር ካሕሳይ ካድር በርጌድ ንሱ እዩ ኮርኮር ናይቲ በርጌድ ኮይኑ ነቲ ሰራዊት የልምስ ነይሩ። ብትሪ እቲ ሕቶ ናይቲ በራጊድ ሕቶታት ነይሩ እዩ። ውድባዊ ሕቶ እዩ። ሳልሳይ ሃገራዊ ጉባኤ ስለምንታይ ዘይክየድ? ቀዳማይን ካልኣይ ሃገራዊ ጉባኤን ክግበር ከሎ ከም ፖሊሲ ኣብ ሰሰለስተ ዓመት ክግበር ተባሂሉ ስለምንታይ ዘይግበር? ሕቶ ካልኣዊ ግርጭት ብዴሞክራሲያዊ ዘተ ይካየድ ይበሃል ኣሎ። ብጾትና ብኸምዚ ከመይ ኲናት ሕድሕድ ብኸምዚ ይካየድ ኣሎ? ብዙሕ ሕቶታት ነይሩ እቲ ተጋዳላይ። ሕጂ ብፍላይ እታ ብርጌድ ከምዚ ሓዊ ሓዊ ኣጨዱ ነይራ። ኣነ ከጋሪ እንደይኮንኩ ድሓር ነዚ ንምልማስ ኢሉ ዝተማህዘ በርጌድ 69 ንጎልጅ ከነጥቅዕ ተኣዚዙ። ጎልጅ ነቲ ከተማ 79። ሕጂ ኣብቲ ጎልጅ ዘሎ ሰራዊት፣ ዓቕሚ ሰራዊት ብልክዕ ከባቢ 600 እዩ ብቁፅሪ፣ 600። ንሕና በርጌድ፣ እታ በርጌድ ግን ቁፅርና ብዘይ ምግናን ካብ 1300 ክሳብ 1500 እታ በርጌድ። ሕጂ ብኻልኣይ ነገር እቲ ስትራቴጂ ክወፅእ ከሎ ፋሽል ስትራቴጂ ዝተኸሸፈ ኣፍሊጦ ፈሊጦም ስትራቴጂ ንሕና ከነጥቅዖም ምዃኖምሲ ተዳልዮም ዝፀንሐና። ምክንያቱ ስለያ ኮኪብናዮም ናያትን በብዝኣተናዮ ስለያ ኮኪብናዮም ኣትና። ከም ዝፈለጡ ነቶም ስለያ ኮኪብናዮም ኣትና። እቲኦም ተዳልዮም ኣብ ዝተዳለወ ድሓር እቲ ከናለ ናይ ጎለጅ እቲ ከናለ ቀዲዶም፣ ብዙርያ ቀዲዶም፣ እቲ ሓመድ ኣብቲ ሩባ ከይንትደንደስ ድፋዕ ከይፍለጥ ነቲ ሓመድ ኣብ ሩባ እዮም ከይዕሞ። ከናለ ምስ ተቐደ ብጸልማት ኣይትርእዮን እቲ ከናለ። ቡምባ ክትድርቢ ክትጎይ ክትጎይ ከናለ ኣጋጣሚ ድሕሪ ሂቡካ ከይተፈለጠካ ትነጥሮ። ጸላኢ ኣብኡ ኣሎ፣ ኣብኡ ኣሎ፣ ካላሽናት ሒዞም ኣብኡ ኣለዉ። ሕጂ ብጾትና ተታሒዙ ነይሮም። ሕጂ ቡምባ ክድርቢ ኢሎም ዝኣትዉ ደሪብካ ምህራም እዩ እምበር ብሳንጃ ነፍሲ ወከፍ ኣብ ጎለጅ ዝነበረ ሰራዊት ነፍሲ ወከፍ ሰንኩናቶም ሳንጃ ረኪቦም ኩሎም ካላሽኖም ሳንጃ ረኪቦም መጸኒሖምና። ምክንያቱ ናይ ብሓቂ ከም ነጥቅዖም ተዳልዮም። ስለዚ ብዙሓት ተታሒዞም ዲኻ ትብለን ዘለኻ ሕጂ? ብዙሓት ተታሒዞም ብኣካል? ላላ፣ እቲ መጥቃዕቲ ተሰዊኦም። ዘሊልካ ስለ ዝተኸናለ ስለ ዘይፈለጥናዮ ብጸልማት ስለ ዘይረኣናዮ፣ ቡምባ ክትድርቢ ትጎይ ትጎይ ትኸናለ ይጸንሓካ። ሕጂ ነቲ ኸናለ ትነጥሮ። ኣብቲ ኸናለ ኸዓ ወታደራት ናይ ጸላኢ ኣለዉ። ጸላኢ ኣሎ። ሕጂ ወፂኦም ከዓ ንሶም ይሕዙኻ። ሕጂ እሞ ሕቶይ ዝብለካ ዘለኹ ብኣካል ድዮም ዝተሓዙ ነይሮም ሲ ስዉኣት እዮም እኮ እየ ዝብለካ ነይረ። ብኣካል እምበር፣ ብኣካል። ብኣካል ተሓዙ ነይሮም፣ ንሳ እያ እታ ሕቶይ ነይራ። ብኣካል ተሓዙ። ሕጂ እቶም ተሓዙ፣ ከም ዝተሓዙ እውን ክወፁ ኣይክእሉን እዮም። ምክንያቱ ሳንጃ እንዳተውሎም ከለዉ ንሓደ ሰብ ሰለስተ ሰብ ጥራሕ ሒዞሞ ኣለዉ። ንሓደ ሰብ ኣርባዕተ ሰብ ጥራሕ ሒዞሞ ኣለዉ። ደሪብካ ኢኻ ክትሃርሞ ትኽእል። ምክንያቱ ኦሮማይ ተሰዊኡ እዩ። ካብዚኦም ክትፈልዮም ኣይትኽእልን። ደሪብካ ምህራም እዩ። ሕጂ ኣብ ከምዚ ምትሕውዋስ ስለ ዝኾነ እታ ብርጌድ ናይ ብሓቂ ተሃሲና፣ ዕዉር ዝኾነ ኲናት፣ ዕዉር ዝኾነ ህጁም ስለ ዝኣተና፣ ብርጌድ እታ ትሽዓተን፣ ኣብታ ከተማ ጥራሕ 73 ስዉኣት ጌርና። ኣብታ ከተማ ጥራሕ 73። ኣብ መንጎ ናይ 4 ሰዓት ኣኽለን እቲ ህጁም እቲ ኲናት ዝተገብረ፣ 73 ስዉኣት፣ ልዕሊ 200 ናብ 300 ዝጽግዑ ውጉኣት፣ ብጣዕሚ፣ ብጣዕሚ ጎሊሲ ታሪኻዊ ጅግንነት ዝተፈጸመ፣ እዚ ኩሉ እዛ ኣጽዋር ጠርኒፍናዮ፣ እዚ ኩሉ ሒዝናዮ፣ 30 ጥራይ ማሪኽና፣ 12 ሓደ ሻምበል ብካሻስትሩስ ዝተሃንጸ ድፋዕ ምስ ከይተትሓዘ፣ እቲ ድኽመት ናይ ጀባዚ ሽዱሽተ መኪናስ ካብ ተሰነይ ረዳት መፅየን። ንበርጌድ 71 ንሓንቲ ቦጦሎኒ በሲዖማ፣ ሽዱሽተ መኪናስ ንቦጦሎኒ በሲዖም ክኣትዉ። ሽዱሽተ መኪናስ ንቦጦሎኒ ንተጋደልቲ እሞ፣ ንተጋደልቲ በሲዖማ እንትሓልፉ፣ ኣይ፣ ኣነ ኣይወሓጠለይን። ካብ ተሰነይ ረዳት መፂኦም ንዓና ሕጂ ተኹሲ ከፊቶምልና። በቃ፣ ስውኣትና እንዳቐበርና፣ ኩሉ ነገር ከይተዳለና፣ ብኣማውር፣ ብትእዛዝ ውፁ ተባሂልና። ሽዑ ግን ቁሩብ፣ ናይቲ መስዋእቲ ብዙሕ ስለ ዝነበረና፣ ኩላህና ዳርጋ ኣብታ ሽም ኣብ ኮንፊውዥን፣ ኣነ ንባዕለይ ኣብ ኮንፊውዥን ነይረ። ሽዑ ምስቲ ቡምባ፣ ምስቶም ምሩፃት በዓል ፍስሃየ ወልደኪዳን ምሳይ ዝነበሩ ኣብቲ ሓይለይ፣ ስዉእ ፍስሃየ ወልደኪዳን፣ ስዉእ ተስፋልደት ኣባዓሻ፣ ስዉእ ኣብርሃም ጦፍ፣ ስዉእ ብርሃነ ስዩም፣ ስዉእ ባህታ ሓኪም፣ ስዉእ ካሕሳይ ጣንጡ፣ እዚኦም ናይቲ ሓይሊ እዮም። እዚኦም ኣዝዮም ብጅግንነት ተሰዊኦም። ወዲ ወልደኪዳን፣ ፍስሃየ ወልደኪዳን፣ ፍረወይኒ ተወልደ ምናልባት ኣብ ኣሜሪካ ኣላ፣ ብግራማት ዝምዘን ሓፂን ሒዛ ከይዳ ኣላ። ሓንቲ ሓርበኛዊት ብፀይትና ብጣዕሚ ንሳ ደሓር ክንቅፅሎ ኢና ናታ እምበር፣ ንሳ ብጣዕሚ ሓደ ብትምህርቲ ብቕዕቲ እያ። 12 ኮምፕሊት ናይ ሃይለ ስላሴ ወፂኣ። ካልኣይ 75 ኣሰሊፋ። ብኩሉ ብኩናት ዳርጋ ብጣዕሚ ኣብ በርጌድ ምልእቲ ትፍለጥ ነይራ ፍረወይኒ ተወልደ። መድፋዓጂ ከለኹ ቁፅሪ 2 ናተይ ነይራ። መራሒ መስርዕ ምስ ኮንኩ፣ ምክትል መራሒ መስርዕ ምሳይ ነይራ። ሕጂ ንዓይሲ ኣነስ ናይ ብሓቂ ፍረወይኒ ተወልደ ኣብቲ ግዜ እቲ 78 እዩ፣ 79 እማ፣ 79 ፍቕሪ ማ ፍቕሪ ኣይኮነን። ፍቕሪ ናይ ብጾት ፍቕሪ፣ ናይ ሕውነት። እታ ጓል እቲኣስ ካባይ ክትፍለ ኣይደልን ነይረ። ምኽንያቱ፣ ኣነ ቅድሚኣ ክስዋእ ከምዚ እየ ዝብል ነይረ። ምኽንያቱ እቲ ጭካነ ተዋጋኢት ምዃናሲ ተገምጢላስ ኣብርሃም ነብስኻ ሓሉ ትብለካ። ነብስኻ ሓሉ። ኣብ ኲናት ድምርጥ ኣይብላ። ፍልይቲ ዓይነት እያ። እዚ ቃልሲ ደቂ ኣንስትዮ ብቕልጽምና፣ ወኒናዮ ዝብሎ በዓል ፍረወይኒ፣ በዓል ንሳ። ኣጋጣሚ ንሳ ብዙሕ ዛንታ ኣለዋ። ኣጋጣሚ እንተ ደኣ ብገለ ከምዚ ዕድል እንተ ደኣ ተረኺቡ ብዙሕ ተኣሽሙ እዩ ዘለዋ። ብጣዕሚ ሓርበኛ፣ ተጋዳሊት ንዓይ ትብለኒ ነይራሲ፣ ኣነስ ፍቕሪ ኣይፈልጥን ነይረ። ማለት ምስ ዝነበረኒ ንእስነት ፍቕሪ ኣይፈልጥን እየ፣ ግን ብጣዕሚ እየ ዝፈትዋ። ሕጂ እንታይ ትብለኒ፣ ከምቲ ኣብቲ ርእሲ ዝፈትዋ፣ ኣንታ ኣብርሃም፣ እቲ ንስኻስ ሓወይ ኮንካ ትስምዓኒ ትብለኒ። ሓቢብካ ስማዕኒ ትብለኒ። ሓልዮት እዩ እኮ፣ ሓልዮት። ሕጂስ ወዲ ወሎ ከይዳን ክስዋእ ከሎ መራሕ ጋንታና ንሱ ይፈትዋ እዩ። ናይ ዓይኒ ፍቕሪ ኣሎ ነይርዎ። ከም ዝፈትዋ ብጣዕሚ ይከታተላ፣ ይጨርቀላ እዩ። ግን ካብ ጨርቀላ ማለት ናይ ገዝሊ ጨርቂ፣ ሳኻ ጨርቃ ኣይትፈቱን እያ። ሕጂ ኣነ ይሓርቕ ነይረ፣ ክጨርቀላ ከሎስ ይሓርቕ ይስማዓኒ። ሕጂ መርዓ ጋንታ ኣነ ብጣዕሚ እዩ ዝፈትወኒ። ኣንታ ኣብርሃም ሓቒፍካ እቲ ቅሲ ፍሮይንሲ እንዴ ይኣምን። ዋላ ገጢስና ከለናስ እቲ መርሓ ጋንታ ይፈትወና እንድዩ። እዚ ቆልዓስ እንታይ ገለ እዩ ብጸልማት ይሄድ እያ። ድሓር ግን ባዕሉ ከምቲ ዝነገረኒ ቅድሚ ምስዎ ኣነስ ብጣዕሚ ፈትየኩም ኢሉኒ። ኦኬ፣ እዛ ናይ ፍቕሪ ደሓን ንስገራ ኣብርሃም። ክቡራን ሰማዕቲ፣ ኣብርሃም ማንጁስ፣ ኣብርሃም ገብረጻድቕ ማንጁስ ዝፍለጥ እዩ ምሳና ዘዕልል ዘሎ። መተሓሳሰቢ ኣቐዲመ እውን ገሊጸ ነይረ። ንዕለት 8፣ 9፣ 10 ደቂ ኣንስትዮ ኣብ ምዕራብ ጀርመን ዝርከባ ሽምጠን ኣሲረን ነቲ ብ1540 ኣዴታት ዝገበሮ ቃልሲ ብምዝካር፣ ሕጂ ኸኣ ነዚ ዘሎ ስርዓት ንምብዳህ ኣብ ፍራንክፎርት ኣኼባ የካይዳ ወይ ኮንፈረንስ የካይዳ ስለ ዘለዋ፣ ንኹሉ ህዝቢ፣ ሰብኣይ ይኹን ሰበይቲ፣ ዓብዪ ይኹን ንእሽተይ፣ ሓቢርና ንቃለስ ምባል ይዕድማ ኣለዋ። ንተሓባበሩና፣ ንተሓባበርና። ኣምሓሩ ክምስሉ እንታይ እዮም ዝብሉ? ሴት የላከችው ወንድ ሞት አይፈራም ይብሉ። ብኣና ኸኣ ሰበይቲ ዝለኣኸቶ ሰብኣይሲ ሞት ኣይፈርሕን ማለት እዩ። እምበኣር ሓቢርና ንቃለስ ኢለን እሞ ንሕና እንተ ደኣ ዘይተሓባቢርናየን ከኣ፣ ዋእ፣ መጨረሻ ኣብ ክንዲ ባዕላት ኣብ መሬት ከደቅሳና እየን። ስለዚ ሃየ ኩልኹም ኣብ ኤውሮጳ ዘለኹም ኣብዛ ዕለት እዚአን፣ እዘን ሰለስተ ዕለት መዓልቲ እዚኣተን ተረኺብኩም ምስ ደቂ ኣንስትዮና ተሓባቢርኩም እቲ ኩነታት ኢድን ማይን ክትገብሮ። ኣብ ላይን እቴካ ዘለኹ መን እያ? ኣነ ሃይለ ኣበ። ካፖ። Yeah, what's up? Everything good? Hello. Okay, go ahead. Yeah, that's good. Yeah, okay, ሰላም ኣብርሃም። ሰላም። ክልተ ሕቶ ክሓተካ ደልየ ኣለኹ ካብቲ ክትብሎ ዝጸናሕካ። ሕጂ መጀመርያ እታ ፍሮይን ትብላ ዘለኻ ሽም ኣቦኣ መን ኮን ይኸውን? ፍሮይን ተወልደ። ፍሮይን ተወልደ። ኦኬ። ኣብ ኣሜሪካ ኣላ ኢልካ እያ? እወ። ኦኬ፣ ሕራይ፣ ታንክ ዩ። ፍሮይን ተወልደ ትበሃል። ካልኣይ፣ ኦኬ፣ ሕራይ፣ እወ፣ ደሓን። ምናልባት ዝያዳ ሓበሬታ እንተደልየ ክድውለልካ እኽእል እየ። ሕጂ ዘይትሓቶ እንድሕር ዝያዳ ሓበሬታ ሃልዩካ፣ ትፈልጣ ዲኻ ኣበይ ናይ ኣሜሪካ ከም ዘላ? ኣነ እኳ ኣፍልጦ የብለይን፣ ግን ኣብ ኣሜሪካ እያ ዘላ። ኦኬ። ቀጽል ሓይለኣብ። ደሓን። ሕራይ። ካልኣይቲ እታ ውግእ፣ እዛ ሕጂ መጨረሻ ክትጠቕሳ ዝጸናሕካ ሲ፣ ኣብ 600 ዝኸውን ሓይሊ ጸላኢ ኣብ ብሪጌድ 69 ከይዳ ኣትያ፣ ብዙሕ መስዋእቲ። ሓንሳእ ሓይለኣብ ክእርመካ ደሎ ባዕሉ እታ ዝበላ። ተጋጭየን ኣለዋ። ሕራይ። ኦኬ። ኣብርሃ እያ ባዕልኻ ኣብርሃም። እወ፣ እዛ 500 ሜትሮ ናይ ማዕሎባ እየ ዝዛረብ ዘለኹ። ኖ፣ ኖ፣ እሳ ኣይኮንኩን። እዛ ናይ፣ ኦኬ፣ ቀጽል። እዚ ናይ ብርጌድ 69 ናይ ህጁም ናይ ጎልጅ 79 ይዛረብ ዘለኹ። ኮረክት። ንዓ ኢኻ ዝብል ዘለኹ ኣነ። እወ። ሕጂ ኣብ ኣገላልጻ ምናልባሽ ተጋጊ ክትእመን ትኽእል እንዲኻ። ኣብ ኣገላልጻ ምናልባት ኣነ ብጌጋ ተረዲእካ ክኸውን ይኽእል እዩ። ግን ከምዚ ኣብ ዘይተጸንዐ ኲናት ዝኣተኹም ኮይኑ ተሰሚዑኒ ኣብ ኣዘራርባኻ። ከምኡ ድዩ ሓቀይ? መልሰሎ። እወ። ኣብ ዘይተጸንዐ፣ ሰሚዕካኒ? ኦኬ፣ ሶሪ። እወ፣ እዚ ናይ ጎልጅ እንዲኻ፣ ናይ ጎልጅ ምሽ? እወ። እወ። እወ፣ እንታይ ይመስለካ፣ ጎልጅ ሲ ሓደ ቁጽሪ ሰራዊት ናይ ደርጊ ከባቢ 600 እዩ ዘሎ። እቲ በርጌድ ንኣቱ ዘለና ከኣኒ ከባቢ ሽሕን ገለን ሰራዊት እዩ ተጋዳላይ፣ ተጋደልቲ ከኣ ሓዊ ትበልዕ ነበረ ተጋዳላይ። ሕጂ ብዕጽፊ ናይ ጸላኢ ንክትኣቱሲ ስትራቴጂካዊ መጽናዕቲ የድልዮ ዶ የድልዮን እዚ ማንም ዝፈልጦ እዩ። ስለዚ ተረዲኻኒ ሓሳበይ? ስለዚ መደምደምታ እንታይ ኢኻ ትብላ ዘለኻ ኣብርሃም? እዎ ማለት እዛ ሕቶ ንሱ ዝሓተካ ዘሎ እንተ ደኣ በሪሃትልካ ኮይና፣ ኣብዛ ኩናት እዚኣሲ ብስትራተጂ ዘይተጸንዐ ኩናት ኢና ኣቲና ዲኻ ዝበልካ ኢሉካ፣ እወ ኢልካዮ። ኣይኮነን፣ ኣይኮነን፣ ከምኡ ኣይኮነን። ኦኬ። ኣብ ዘይተጸንዐ ዘይኮነሲ፣ እቲ ስትራቴጂ ኣብ ዝተኸሸፈ ተፈሊጡ ጸላኢ ተዳልዩ ጸኒሕና። ኦኬ። ብቕድሚያ ኣጽኒዕዎ ጸኒሑ ጸላኢ። ኣጽኒዕዎ ጸኒሑ። ሕጂ ኦኬ። ስለያ ቅድሚ ምእታውና በቲ ንመጻሉ ጸኒሖምና፣ ንዕኦም ኮኪብና ኢና። ሕጂ ብዕጽፊ ኢና ተጋደልቲ ንኣቱ ዘለና። ስለዚ ንሱ ኸኣኒ እቲ እሶም ተዳልዮም ኣብ ሊብያ ሕጂ ክንደይ ብውሑድ ዓቕሚ ንብዙሕ ዓወት ንብዙሕ መኽሰብ ደኣ ክትሓስብ ኣለካ ከም ናይ ወተሃደራዊ ስልቲ እምበር፣ እዚ 100 መኽሰብ፣ 1000 ክሳራ እንድሕር ጌርካ እንታይ ረብሓ ኣለካ? ብኸምኡ ዓይነት ኢና ንሕና ኣቲና። ኦኬ፣ ተረዲእካ ድዩ? ከም ትበሃሉ ተረዲኣኒ። ዳርጋ ክልተ ተጋዳላይ ንሓደ ጸላኢ እዮም ዝኸዱ ነይሮም። 600,000፣ 200,000፣ 300,000። ክንዲ ዝኾኑ ሰባት ኣየድልን እዩ ነይሩ። ብደንብ ኣጽኒዕካ ግን ብውሑዳት ከምቲ ቅድሚ ሕጂ ንገብሮ ነበርና ክግበር ነይርዎ በሃላይ ኣብርሃም። ብዙሕ ክሳራታት ከኣ ኣምጺኡ። ሕጂ እቲ ክሳራ ምብዛሕ ዘምጽኦ ኣይመስለንን ኣነ ብናተይ ክሪኦ ከለኹ። ምናልባት ኣብቲ ናይ ዘይተጸንዐ ዝበልኩ እውን ኣብኡታት ምናልባት ተኾንኮቡ ነይሩ ክኸውን። ኣነ ኣብቲ ቦታ ስለ ዘይነበርኩ ዋላ ሓንቲ እዚ ነትን ክብል ኣይክእልን። ተዘይኮይኑ፣ ብብዝሒ ምምጻእ እውን ሓደ እቲ ስትራቴጂካዊ ኣቀማምጣ ናይቲ ከተማ ከም ሕጂ ንኣብነት ባረንቱ፣ ኣንተ እውን ዝጠቅስ ነይሩ፣ ባረንቱ ብጣዕሚ ሓያል ቦታ እዩ። ብቐሊል ዝእቶ ኣይኮነን። ብዝሒ እውን ኣድልየካ እዩ። እዚ ናይ ጎልጅ ክሳብ ክንድዚ ኣይመስለንን፣ ሓያል ኣይመስለንን። ግን እንታይ ይብል ኣነ፣ እቲ ስትራቴጂካዊ ኣቀማምጣ ሓደ ሓደ ግዜ ደፍኣካ እዩ ዝያዳ። ምክንያቱ ኩሉ ግዜ ክትዕወት ኢልካ ደኣ እቶ እምበሪ ክሳራ እውን ክህሉ ይኽእል እዩ። ንኣብነት ከምዚ ሕጂ ክትብሎ ዝጸናሕካ፣ እንተ ደኣ ጸላኢ እቲ ናትካ መደብ ኣጽኒዕዎ ጸኒሑ፣ ፈሊጥዎ እንተ ደኣ ጸኒሑ ክዳሎ ከሎ፣ በቲ ንስኻ ዝወጠንካዮ ከም ዘይትኣቱ እሱ ፍሉጥ እዩ። ኦኬ። ሶ፣ ሕጂ፣ እወ፣ ክሳራን ገለን ስለ ዘሎ፣ እቲ ብዝሒ ምህላው ኣብ ከባቢ እዚ ዝጽላእ እውን ኣይነበረን መስለኒ። ግን እታ ቀንዲ ናተይ ሕቶ፣ ኣብቲ ዘይተጸንዐ ውግእ ዶ ኾን ኣትዩ ክኸውን ንምባል፣ ብዛዕባኣ ንኸተብርሃለይ ኢለ እየ፣ ግን ኣብሪህዋ እኮ እዩ። ያ። እወ፣ እወ፣ እወ። እታ ናተይ ተኣሽሞ ስለ ዘሎ፣ እቲ መብዛሕትኡ ዝጽላእ ኣይኮነን ማለት እየ። ኦራይት፣ ካፖ መን ኢኻ ኣብ ላይን ዘለኻ? ኣነ ተኽለ። ተኽለ፣ ካፖ ወዲእኻ ዲኻ? እወ፣ ወዲአ እየ። ኦኬ። ተመሊሰ ከዓ ክዳገት እየ። ኦራይት፣ ጎ ኣሄድ፣ ተኽለ። ኦኬ፣ ኣብርሃም ብጣዕሚ ታሪክ እዛ ኩለን ዝገለጸን ብዙሓት ኣብኣ ዝነበሩ ብርጌድ 99 ሕጂ ኣብዚ ከባቢና ዘለዉ፣ ኣይ ዊሽ ሰሚዖሞ እንተዝኾኑ፣ ገሊኦም ኣብቲ ውግኣት ዝነበሩ እዮም፣ ኣብቲ ህጁማት፣ ብጣዕሚ፣ ኣብርሃም ብጣዕሚ በሊሕ ሰብ። ናባኻ ክምጽእ፣ እቲ ዶክተር ዝበሎ ዕንክሊል ኢኹም ትብሉ ኢልና። እዚ ደኣ እሞ ናዝ ናይታ ተኣሽሙ ወጃሂ ንስኻ ኢኻ። ንስኻ ብዝወጅሆ እዩ ዝኸይድ ዘሎ። Am I right? መሊሰ እንደ ተኽለ ብናተይ ስለ ዝኾነ። ግን እንታይ ምበልኩ ነቲ ዶክተር፣ ውበ ክብል ዝፀመት፣ ውበ ክብል ነበረ ምሻ ኣሎ። ባሮንቱ ዝነበረ ድማ ባሮንቱ እናበለ እዩ ዝነብር። ኣይትሓዘለይ። ደሓን ክሰግራ እዩ ንባሮንቱ ግዲ ይብልካን ከነስግሮ ኢና ኣብ ባሮንቱ። ኣብቲ ናይ ኣብርሃም ክሕግዞ፣ ኣብታ ናይ ማዕረባ ዝበልካያ ብጣዕሚ፣ ኣሮን ኣብኡ ከም ተሰውኡ ኣይፈለጥኩን። ኣሮን ኣብ ቀዳመይቲ ሓይሊ 262 ዝነበረ መዋእሉ መራሒ መስርዕ፣ ኣነ ካብ 77 ዝፈልጦ፣ ኣብ ግዜ ውግእ ግን መራሒ መስርዕ፣ መራሒ ጋንታ፣ መራሒ ሓይሊ፣ እንድሕር ትዝክር ኮንካ ኣብርሃም፣ ኣብ ኣቑርደት ሰለስተ ኣርባዕተ ብርጌድ ክንሃጅም ከለና፣ ን262 ነታ ቦጦሎኒ መሪሕዋ ዝኣተወ እዩ። ኦኬ፣ ኣብርሃም፣ ሓንሳእ እሞ ተኽለ፣ ኣብርሃም ንሱ ድዩ ሓደ ሰብ ካልእ ትዛረቡ ኣለኹም? ኣብርሃም፣ እዛ ተኽለ ዝብለካ ዘሎ ኣሮን፣ the same ኣሮን ድዩ? ንሱ ኣሮን ድዩ ወይስ ካልእ እዩ? ኖ፣ ኖ፣ ካልእ እዩ፣ ካልእ እዩ። ኦኬ፣ ክልተ ኣሮን ትዛረቡ ኣለኹም። ያ። ካልእ ኣብቲ ኣብርሃም ሓጎስ ዝበልካ፣ ዩ ኖው፣ ኣብ ጀብሃ ሽም ኣቦኡ ወላ ዓዲ ንፈልጥ ኢና ኢና፣ እሱ ካብቲ ሓደ ጸገምና እዩ። ኣብርሃም ግን ኣብ ቀዳመይቲ ሓይሊ ነይሩ፣ መድፋዕጂ ብሬን ዝነበረ ኣብ ጎልጅ ዝተሰውአ እዩ። ሓቀይ ደ ኣብርሃም? ኣብ 69 ኣብ ጎልጅ። ኣብርሃም ጦፍ፣ ኣብርሃም ጦፍ፣ ኣብርሃም ጦፍ። ኣብርሃም ጦፍ ሓኪም እንታይ እዩ? ኣብ ጎልጅ ተሰውአ። እወ፣ ኣብርሃም ጦፍ፣ ኩሎም ዳርጋ፣ እዚ ሳያ ወልደኪዳን ክትፈልጦ ኣለካ። ሳያ ወልደኪዳን ኣብ ጎልጅ ተሰዊኡ። ናይ 262 ካብቶም ፍሉጣት፣ ካብቶም ምኩሓት ተዋጋእቲ ናይ 262 ሳያ ወልደኪዳን በርጌድ ዘይፈልጦ የለን። ራይት። ሕጂ ኣብቲ ናይ ማዕረባ ክመጸካ፣ ናይ ማዕረባ፣ ከምቲ ዝበልካዮ ቀዳመይቲ ሓይሊ ኣብ ጽርግያ ዓሪዳ ነይራ። ማዕለባ እያ ግን፣ ተኸለ። ኣብ ጎቦ፣ ተኸለ፣ ማዕረባ ኣይኮነትን፣ ማዕለባ እያ። ማዕለባ፣ ኦኬ፣ ማዕለባ። ኣብ ቀዳመይቲ ሓይሊ ኣብ ጽርግያ፣ ካልኣይቲ ሓይሊ ኣብ ጎቦ፣ ሳልሰይቲ ሓይሊ ንሱዳን ገጹ ዝዳወብ በቲ ሓደ 149 ናትኩም ኣነ ይዝከረንን እዩ። ግን ከምቲ ዝበልካዮ ኣብቲ ኢትዮጵያ ሽሾ ምስ መጸ፣ ከምቲ ዝበልካዮ ብስታሊን ኦርጋን ብምሉእ እዮም ቀጥቂጦምና። ኣብታ ግዜ እቲኣ ግን እስኻ ዝነበርካ ኣብቲ ቀዳመይቲ ሓይሊ በዓል ግርማይ ዝበሃሉ፣ በዓል ፍስሃየ ዝበሃሉ ንድፋዕ ሃጂምኩም ስጋብ ኣርባዕተ ሓሙሽተ ታንኪ ሒዝኩም ነይርኩም። ትዝክር ዲኻ? እወ፣ እወ፣ እወ። ጀብሃ ግን ኣብቲ ስታ ናይ ታንኪ ስለ ዘይብላ ገዲፋቶም ወፂኣ። እዚ እቲ ሓደ ሽለት ናይ መሪሕነት ዝነበረ እዩ። ናባይ እንዲ መፂላ፣ ትኽክል ኣሎ ብጣዕሚ። ስለዚ ኣብታ ካልኣይቲ ሓይሊ ቀጥቂጦምና። እስማዒል ዝበሃል ኣነ ጸቢቐ ነዊሕ ዓመት ዝፈልጦ ኣብኣ ተሰዋኣላ እዩ። ኣብታ ግዜ እቲኣ እየ ከማን ዘርኣይ ብርሃነ ዝበልኩኻ ካብ 50 ስጋዕ 150 F1 ድኳን እያ ዝደርበየ ዝበልኩኻ። ኣነ ከምቲ እቲ HD TV ኢኻ ክትብሎ ትኽእል። እቶም ህዝቢ፣ እቶም ድመፁ ዝነበሩ መንእሰያት ኢትዮጵያውያን ብህይወቶም ኢኻ ትሪኦም። ብህይወቶም። 50 ሜትሮ እውን ኣይኮነን፣ ስጋብ 30፣ 20፣ 10 ሜትሮ ዝነበሮ ግዜ እዩ። ክደፍኡና ግን ኣይከኣሉን። እንድሕር ትዝክር ኮንካ፣ ምድሪ ምስ መሰየ፣ ጠያይ ተወዲኡ፣ ናትና ዶሽካ ጉድጓድ ፍሒሩ፣ ዶሽካ እዩ ናትና ኣብ ላዕሊ ዝነበረ ብዙሓት ኢትዮጵያውያን ዝቐተለ። እንድሕር ትዝክር ኮንካ፣ ተሃጅሙ ከለኹም ብዙሓት እዮም ረጊፎም ነይሮም። At this time፣ ምስ መሰየ ክነንሳሕብ ከለና ጥይት ክመጽእ ኣይከኣለን። ክነንሳሕብ ከለና ግን እቲ ጠያይትን ቁምቡላን ግን ኣብ ታሕቲ ጸኒሑ ክገርመካ፣ ኣብ ገርገፍ ኣርበጂ፣ ገዛ ሙሉእ ኣርበጂ ዘንደዱሉ ግዜ እዩ። ትዝክር ተኾንካ። ገዛ ሙሉእ ተሃድሙ ከነንሳሕብ ከለና፣ ኣብታ ጎቦ ተወቂዐ ነይረ። ከምቲ ዝበልካዮ እቲ ጀበል ሓሚድ ድዩ ዋላ ጎልጅ ኣብኡ ንቁሩብ መዓልቲ ከይደ ነይረ። ሕጂ እንታይ እዩ? እቲ ኩሉ ዝግበር ዝነበረ ጎልጅ ምስ ኣተና፣ ኣብርሃም ተኽለ ቅድሚ ምስዋኡ ንሓንቲ መዓልቲ ክተርፎ ከሎ ርእየዮ ነይረ። እቲ ምስኡ፣ I think፣ ሃንደሳ ነበረ ጃምዕ ዝበሃል ምስኡ ተሰዊኡ ይበሃል። ናይ ኣብርሃም ተኽለ መስዋእቲ ኣብ ሕቶ ምልክት እዩ። ጀብሃ ድያ ቀቲላቶ ኣይቀተለቶም ብዙሕ ዘካትዕ ነገር እዩ። ስለዚ ግን ኣጸቢቖም ዝፈልጡ ሓደ ተኽለ ዝበሃሉ ቤይ ኤርያ ኦክላንድ፣ ሓደ እውን ተኸስተ ወልደጋብር ዝበሃል ኣብ ካናዳ ኣሎ። ነዚኦም ተትረኽቦም ከመይ፣ ኩሎም መብርሁልካ ነይሮም ማለት እየ። ኣብ ናይ ጎልጅ ክመጽእ፣ ጎልጅ 79፣ I think፣ ወርሒ 6 ኣቢላ ብርጌድ 69፣ ከምቲ ዝበልካዮ 262፣ 363፣ I believe 278 ወይ 862፣ ካብ ክልተ፣ ኣነ ግን 278 ዝብል ነይረ። ኣብቲ ግዜ እቲ እንድሕር ዝኸውን ካብ ሃይኮታ ንጎልጅ ክንኣቱ 8 ሰዓት ኢና ተጓዒዝና ብለይቲ። ትዝክር ዲኻ? ትዝክሮ እዚ? ወ። ሰብ ኣብ መንገዲ እንዳኸደ ከሎ ሰብ ኣብ መንገዲ እንዳኸደ ከሎ ዝደቀሰሉ ነይሩ። ክሸይን ኢልካ እንድሕር ወጺኻ፣ ሓደ ነይሩ ተሰዊኡ ዘሎ ይፈልጥ፣ እንዳኸደ ከሎ እቲ ጨዓ ኣብቲ ስኑ ኣትዩ። ሕጂ ኣላጊቦም ኤኒሃው። ንስኻ 73 ተሰዊኦም ኢልካ፣ ኣነ ግን 69 ተሰዊኦም ዝብል ኣብ ጎልጅ ብጣዕሚ ጽቡቅ ጌርካ ኢኻ ኣብሪህካያ። ምኽንያቱ ስለያ እዮም ቅድም ኣጽኒዖማ። እቶም ስለያ ግቡኦም ገይሮም እዮም ዝበሃል። እተን ሓይልታት ክኣትዋ ከለኹም ወይ እተን በጦሎንታት ግን ሓላፍ ዘላፍ ነይሩ። ኦኬ? ገሊአን ደንጉየን ኣትየን፣ ገሊአን ቀልጢፈን ኣትየን። ከምቲ ዝበልካዮ ኣብቲ መወዳእታ ግን ኣነ ሓደ ካብ ዝፈልጦ፣ ብርሃነ በኹረ ዝበሃል ትዝክሮ ተኾንካ፣ ኣብ ሰይቲ በጦሎን ድዩ ወላ ነይሩ፣ ኣብኣ ተሰዊኡ። ክስዋእ እውን ኣይግብኦን ነይሩ። ብድሕሪኡ ክልተ ሰለስተ ተሰዊኦም፣ እቲ ውግእ ተወዲኡ ነይሩ። ነቲ ሓደ ሻምበል ዝበልካዮ ብኽሽታ ግን፣ ንዕኡ ግን፣ I think፣ ዓጂብ ዝመስል ነቲ ውግእ ዝመርሖ ነይሩ። ቢቴን ወይ ሃውን 82 መፅኦም ክንዲ ዝድብድብዎ ሓንቲ ክገብሮ ይከኣሉን። ትዝክር ተኾንካ ናይ ሚግ መተያና እተን ኣብኡ ዝነበራ ደቂ ኣንስትዮ ኢትዮጵያውያን ከይተረፍና ኮብኪብና ንዕአን እውን ኣብ ፅቡቅ ቦታ ኣትሒዝናየን። ነፈሪት መፅአን ደብዲበናና። ኣብ መወዳእትኡ ከም ዝበልካዮ ካብ ተሰነይ ሓይሊ መፅኡ ኣንሰሓብ ምስ በሉና ኩሉ ሰብ ሞራሉ ወዲቑ። ኣብዚኣ ብጣዕሚ ፅቡቅ ጌርካ ገሊፅካ ኣለኻ። ድሕሪኡ ምስ ከድካ ግን ዝፈልጦ ብዙሕ ነገር ኣሎ ግን እቲ ኣብ ተሰነይ ሕጂ ክነግረካ እንድሕር ዝኾንካ ኣብታ ናይ ቢንቶ ድበልካያ ብሓንሳብ ሓኛና ክንከውን ንኽእል ኢና። ኣብታ ናይ ተሰነይ ክገልፀልካ ደጓሃየና ንሕና ብጥሜትን ብድኻምን ክንኣቱ ከለና መራሕቲ ናይ ጀብሃ ዝነበሩ መራሕቲ ፈጠኑ ኮኑ ሓለፍቲ ኮኑ ብቶዮታ ገይሮም ትዝክር ተኾንካ ርኢኻ ረኣኻዮን ከረዴንሳ ናቶም ዓራት ናቶም ጣውላ ናቶም ምስዛ ነእትዉ ነይሮም። ኣብዚ ግዜ እዚ ካብቲ ዲፕሬሽን ዝገበረና እዩ። ምክንያቱ ንሕና መወዳእታ ኣቲና ቅድሚታ ፈንጂ ምትኳሳ ናይ ቀይሕ መስቀል ኣቲና ጸልማት እዩ ነይሩ። ዘዝረኸብና ወሲድና፣ ገሌና ፋሻ ሒዝና ወፂና፣ ገሌና ኬንዲ ሒዝና ወፂና፣ ገሌና ክዳውንቲ መዓ ነይሩ። ጀብሃ ንዕኡ ንምንታይ ጓሕጒሓ ከተውፅኦ ኣይከኣለትን? እቲ ሰብ ተጋዳላይ ዘገንፀቦ እዩ። ኣብ መወዳእታ ፈንጂ ከይትሰርጉ ተባሂልና ሰዓት 8 9 ምስ ጸልመቶ ከም ዝበልካዮ ወፂና። ምስ ወፃና within second እታ ቢንቶ ፈሪሳ። ዳሕራይ ናይ ኣዲባራ ተመራ ከምቲ ዝገለፅካዮ ናይ ማይ ዒላ ኣሎ። ንስኹም እኳ ሕሩድ ነይርኩም ክኸውን ይኽእል፣ ንሕና ግን ሕሩድ ኣይነበርናን። ኣብ ናይ ማይ ዒላ ዲኻ ዝብልካ ናይ ፍረውን ዒላ ዓብደላ። ፈልጠ እዚ ወደ ዒላ ዓብደላ። ኣብርሃም፣ thank you። Thank you, thank you ተኸለ። እቲ ታሪክ እንዳገፍዐ እንዳፀበቐ እንዳመቀረን እዩ ዝኸይድ ዘሎ። 88.1 ድምፂ ኤርትራ ዳርጋ እቲ ግዜ ናይ ሰዓታትና እንዳኣኸለ ኸይድ ስለ ዘሎ ናይ 5 10 ደቂቕ ተረፊ ዘሎ። ሕቶን ርእይቶን ሕጂ እንተ ጀሚርና ነቲ ግዜ ክኣኽለና ዝኽእል ኣይመስለንን። ሕጂ ኣብ ጥቓ 80 ገጽካ 79 በጺሕካ ኣለኻ። ኣብርሃም፣ ሓቀይ ደ? እ? 79 80 ገጽካ ትኸይድ ኣለኻ። 79። እወ። ኣብ 79 ኣብዚ ግዜ እዚ ዳርጋ እቲ ናይ ኩናት ሕድሕድ እውን ተጀሚሩ ነይሩ እዩ። ኩናት ኤርትራ ካብ ሰብዓታት ካብ ቀጻሊ ነይሩ፣ ጠርባሽ ግን ነይሩ። እቲ ምዱብ ሓያል ኩናት ሕድሕድ ኣብ 80 እዩ፣ ዝያዳ ኣብ 80 እዩ። ደምሳስ መጥቃዕቲ ኩናት ሕድሕድ ኣብ 80 እዩ፣ ብበራጊድ ብቦጦሎንታት። ቅድሚኡ ግን እቲ ሓደ ውድብ የጥቅዕ፣ በቲ ሓደ ውድብ የጥቅዕ፣ ኩናት ሕድሕድ ነይሩ እንዲ። እወ፣ ክትሞ ካብ ቀድም ነይሩ እንዲ። ኣብ 79 መጨረሻ፣ እ? ናብ ናይ ኦርደር ዳ ኣቶ 79። ሕራይ ሕፂርካ ናይ 5 ደቂቕ ገለ እያ ዘላትካ ኣቶ። በቃ ሕጂ ብዕለት 27 ወርሒ 10 79 ንከተማ ቅርደት ሰለስተ በርጌድ ብሓንሳብ እዚ ሓደ መራሕቲ ጀብሃ እዚ ንሓደ በርጌድ ንሓደ ከተማ ሰለስተ በርጌድ ብሓንሳብ ክንኣቱ ከለና ንሕና በርጌድ 79 ካብ ከባቢ ሰነይ ንመፅእ ኣለና። በርጌድ 71 ከባቢ ግርማይካ ሽንግርቢት ኣዲባራ ብኦም ነይሮም። ሕጂ ንሕና ካብ ርሑቕ ኢና ንመፅእ ዘለና። በርጌድ 75 ናታ ምቁፅፃር እዩ ከባቢ ቅርደት ነይሩ። ሰለስተ በርጌድ ብሓንቲ ሰዓት ብሓንቲ ደቂቕ ተኹሲ ክጅምር እዚ ሲ ማንም ሓድሽ ተዓላማይ ኣትዩ ብኸመይ ትሰርሕ እንተልካዮ ከማን ብቐልል ሰለስተ በርጌድ ብሓንቲ ሰዓት ክትጅምር እቲ ከባቢ ናይ ቦረንቱ ድፋዕ ናይ ቅርደት ከዓኒ ሓላፍ ዘላፍ እዩ። እቲ ገሊኡ ኣታዊ እዩ፣ ገሊኡ ወፃኢ እዩ። ሕጂ እቶም ኣታዊ ዘለዉ ኣትዮም ኣለዉ ውሽጢ፣ እቶም ኣብ ወፃኢ ዝረኸብዎም ምስቶም ወፃኢ ዝፀንሕዎም ነቶም ውሽጢ ኣትዮም ዘለዉ ደሪቦም እዮም ዝሃርምዎም። ሕጂ ኣብ ቅርደት ናይ መን እዩ ጥይት ናይ መን እዩ ዝዘንብ ዘሎ ፍጹም ኣብ ዘይትፈልጠሉ ጉዳይ እዩ። ሕጂ ኣብኡ ዋላ እቲ ሽፋን ጉልባብ ዝገብረልና ዝነበረ ኣብዚ ከባቢ ጋርዲየለ ዝነበረ ዶስካታት ናይ ዞም በራጊድ ብቴና ዶ ቡራቡና ዶ ብምሉእ ኣብ ዝባና እዩ ኣብ ዝባና እዩ ዝዓልም ነይሩ። ኣብ ዝባና ኣታ እዚ ንሓና ብረት ይሃርመና ኣሎ እንተበልካ ከመይ ጌርካ ትኾይኑ ኣብ ቴሌቪዥን ከመይ ጌርካ ትዛረብ ትኽእል? በቃ እንታይ እሞ ክብለካ ኣወርደት ናይ ብሓቂ ናይ ብሓቂ ናይ ብሓቂ ንጀብሃ ናይ ብሓቂ ናይ ብሓቂ ስንፍናኣ ዝገለጸት ናይ ኣወርደት እዚ ዘይበሃል መስዋእቲ እዚ ዘይበሃል ምሳይ ተራድኦ ገብረሂወት ተራድኦ መርሓ ቦጠሎን ኮይኑ ናይ ቁጠባ ናይ ስንቂ ነይሩ። ኣብታ 262 ካብቶም ገዳይም ብጾቱ ንሱ ጥራይ ተሪፉ ነይሩ። ኣብታ ናይ ቦጠሎኒ እቲ መርሓ ቦጠሎኒ ምስ ተዘረረ ንዕኡ ከም መርሓ ቦጠሎኒ እትይዎ። ሓመድ ዑመር እዩ ዝበሃል ነይሩ መርሓ ቦጠሎኒ። ፈሪሑ ነቲ ናይ ስንቂ ሓላፊ ናይታ ቦጠሎኒ ንዕኡ ከም መርሓ ቦጠሎኒ ገይሩ እትይዎ። ንሱ ኣብኣ ተሰዊኡ ገብረሂወት ተራድኦ ሳጉኡ ገብረሂወት ተራድኦ ብርጌድ ሙሉእ ዝፈልጦ ስውኡ ጎፍሬዶ ኣነ ሽዐይ ብከቢድ ተወጊኤ ሽዐይ መድፋዕጂ ኣርበይት ስለ ዝነበርኩ ቅድም ሽዐይ ከም መራሕ መራሕ ጋንታ ኣብቲ ኩናት ኣቱ ኣለኹ። ፍረወይኒ ተወልደ ከማን ኣብዚ ክትመጽእ እያ። ሕጂ ምስ ወደቕኩ ሰለስተ ኣርባዕተ ተሰዊኡ ኢሎም ገዲፎምኒ። መጺኡ እታ ደወል ኣብ እዝነይ ተሰዊኡ ትብል በቃ ሰለስተ ግዜ ብሓንሳብ እየ ተወጊኤ። እግረይ ዓጽሚ ሰለፍን ጎሎን ብሓንሳብ ሕውስውስ ኢሉ እዚ እግረይ ከም ጉዚ እዩ ተበቲኑ። ኢደይ ከኣ ዓጺፈ እትኩስ ስለ ዝነበርኩ ኢደይ ተዓጺፉ ብክልተ ወጊኡ ጎነይ ተበሲዑ። ሕጅስ ዳርጋ ጸጋማይ ጎነይ ሙሉ ተሃሪመ። ወዲቐ ከም ተወጋእኹ ኣይተፈለጠንን። ድሓር እንዳደኸምኩ ምዝራብ ኣቋሪጸ። ድሓር መመጺኦም ተሰዊኡ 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 ተሰዊኡ። ዋእ ሕጂ እንታይ ይብል ነይረ ኣነ ሽዑ እዚ ምዝራብ ስለ ዝሰኣንኩ እምባዕ ኣነ ብሓሳበይ ዘረባ ሽዐይ ምስ ተበራበርኩ እታ ዘረባይ ከማን ኩሎም ኣቃሊሖማ መዛረቢ ኮይና እታ ዘረባይ እምባዕ እንዳሰማዕካ ድዩ መስዋእቲ ኢለ ተዛሪበ ሽዑ። እንዳሰማዕካ ድዩ መስዋእቲ ኢለ ምስ ተበራበርኩ ሃወሻይት ምስ ፈልኪ እየ ተበራቢረ። ድሕሪ ክንደይ ተበራቢረ ኣይፈልጥን እየ። ግን ኣበይ ድና ዘለና ኢለ ነቲ ዝሕክመኒ ራስ ሰንቢደዮ። ድሓር እምባዕ ኣብዚ ሕክምና እንታይ ኮይነ ኢለ ሽዑ በቃ ምስ ተበራበርኩ ከምዚ ኮንካ ከምዚ ኮንካ ገሊኦም ይነብዑ ገለ እምባዕ ተሰዊኡ ምስ እናሰማዕካ ድዩ መስዋእቲ ደኣ ተሰዊኡ ኢሎም ምስ ነጊሮምኒ ኢለዮም። እምባዕ ድሕሪ ክንደይ ተበራቢረ ድሕሪ ሳልስቲ ድየ ድሕሪ ሰሙን ድየ ተበራበርኩ ተሰዊኡ መሲሎምኒ ተሰዊኡ እናሰማዕካ ድዩ መስዋእቲ ደኣ እሞ መዓዝ መፂአ ናብዚ ኢለዮም። እምባዕ ሰብ ገሪምዎ ንባዕላቶም። ብሓንሳእ ሰለስተ ግዜ ተወጊእካ ማለት እዩ። ኣብ ሰለስተ ቦታ። ሰለስተ ግዜ። ሕጂ ፍረወይኒ ተወልደ ኣውፂኣኒ። ፍረወይኒ ተወልደ ካብኣ ካብ ማእከል እቲ ህጁም ምስ ጻዕጽዐ፣ ኣዝዩ ምስ ጻዕጽዐ፣ ኣብርሃም ማጂስ ኣርበጅ ሓዘልና፣ ኣብርሃም ማጂስ ኣርበጅ ሓዘልና ኢሎም ናብ ማእከል ተዛሪቦም። ሕጂ ኣነ ነቲ ምስ በርጌድ 71 ኣተኣሳሲርና፣ በርጌድ 71 ወለት ተባረኽ ኣቲቦም፣ እዚ ዘይበሃል ፈንጂ ዝተዘርኦ ወለት ተባረኽ ኣታ በርጌድ 71 ኣትያ፣ ኣብኡ ኣትያ ልብልብ እያ ኢላ። ናይ ብሓቂ ኣብኡ ብዙሕ እያ ከፊላ ንሳ። ንሕና ኸዓ ካልኣይቲ በርጌድ 69 ከዓኒ ብፍላይ እታ ምስኦም ኣሲርና ዝነበርና ኣዚና ብዙሕ መስዋእቲ ከፊልና። 71 እታ ሓይሊ ምሳና ዝነበረት፣ ኣብ ወለት ተባረኽ ዘይባ ዝነበረት፣ ኣነ ከም ዝርድኣኒ ኣይወፀትን። ዳርጋ ኩላ ተሪፋ እያ ኣብኡ። ሕጂ ኣርበጅ ሓዘልና ምስ በሉኒ ካብ ፍረወይኒ መፂኤ ነታ ኣርበጅ ሒዘያ፣ ምናልባት እግረ መንገደይ እንታይ ኣቃፂለ፣ ከቃፅልን ንባዕለይ ከቃፅሉን ሓደ ኮይኑ ወዲቐ። ምስ ኣቃፀልክዎ፣ ካብቲ ዝቃፀል ዘሎ ሓዊ እንዳነደዱ እዞም ወተሃደራት ክወፁ ምስ ረኣኽዎ ነብሰይ ክኣሊ ኣይከኣልኩን። ድሓር ቡምባታት ስሒቑና ማሕማሕ ጥራይ ኮይና። ሕጂ ነብሰይ ኣይኣለኹን፣ ካብቲ ዝተኮስክዎ ኣይተኣለኹን። እንደገና ክደግም ምስቶም ሰራዊት ዘሎ እቲ ቡምባ ሒዞሞ ስለ ዘለዉ ቡምባ ቡምባ ክውስኽ ኣብኣ ከሎ ሽዑ ንዓይ ኩላ በቲ ዘቃፀልክዎን በቲ ባውዛ ተወሊዕን ቀትሪ ኢና፣ ኣብ ቀትሪ ኢና ኣብ ከባቢ መስጊድ ኣብቲ መንገዲ ባቡር ድፋዕ ከፊትና ኢና፣ ድፋዕ በሲዕና ኢና። ስለ ዝተበስዐ ብምሉእ ኣፅዋር ናባና ቀኒዑ። ሕጂ ዳርጋ እቶም ምሳይ ዝነበሩ ዳርጋ ኩሎም ከመይ ወፂኦም፣ ከመይ ከይተወግኡ ወፂኦም ከማን፣ እቶም ብህይወት ዝወፁ ብኸመይ ገይሮም ወፂኦም ከማን ገሪምና ኣሎ። ብኸመይ ወፂኦም ካብቲ ክስታይ ክወፅኡ ኣይትኽእልን ኢኻ። ከምዚ ማይ ዝዘንም ነይሩ። ሕጂ ወዲቐ ፍሮይን ተወልደ ኣብዚ ኣሎ ማንቸስተር ሰው ኢሎማ፣ ሰለስተ ሰብ ገዲፎም ኣለዉ ተሰዊኦም፣ ሰው ኢሎም። ድሓር ንሶም ከዓ ንገለገላ ነጊሮም። ድሓር ፍሮይን ተወልደ መፅያ እንደ እዩ ጠብጢባትኒ እዚኣ ቁሊሕ ድየ ኢለ ኣይተሰወን። ሓደ ጀዲዳ ኣምፂኣ ናይቲ ጋንታይ ተሰከሞ ኢላቶ። ተሰዊኡ እንድዮም ኢሎም ገዲፎሞ። ያኺ ንዕናይ ገለ ኢልዋ። በጥ በል፣ በጥ ኢልካ ናብ ነብስኻ ግምጥሎ። ኣይተሰወን ኣሎ፣ ክንወፅእ ኢና፣ ኣይተሰወን ኣሎ ኢላቶ። ሕጂ ከምዚ ክብሎ ኣሎ፣ እሰምዕ ጥራይ ዘለኹ እምበር ክዛረብ ኣይክእልን። ድሓር ተሸኪሞም ኣውፂኦምኒ። ኣሎ። ኣሎ፣ ቀጽል ደሓን፣ ገሊኦም እዮም ትወፁ። ኣብቲ ቀዳማይ ረድኤት ምስ ኣውፃእኹ በቃ ጠፊኤ። ናበይ ወሲዶምኒ እንታይ ገይረ ኣይፈለጥኩን። ብኸምዚኣ ናይ ኣቕርደት ብዙሕ ክሳራታት፣ ብዙሕ ክሳራታት፣ ሕክምና ብምሉኡ ሓወሻይ፣ ናይ ኣቕርደት ናይ ሰለስተ በርጌድ ውግኣት፣ ብፍላይ 69፣ በርጌድ 71 ኢና ተሃሲና። እንደገና ዲምብና ከዓ በርጌድ 72 ከዓ ኣጥቂዖም ስለ ዝነበሩ ተደሪቡ እቲ ሕክምና ዓቕላ ኣፅቢብዋ፣ ዓቕላ ኣፅቢብዋ፣ ዓቕላ ኣፅቢብዋ፣ ሃወሻይት ዓቕላ ኣፅቢብዋ። ኣነ ግን እንታይ እየ ክብል ደልየ፣ ኣብ ሃወሻይት ዝነበሩ ኣባላት ሕክምና እሞ ምስዚ ኩሉ ሕጂ እታ ናይ ነፈሪት ነቲ ቦታ ንኽትፍትሽ ኣነ ናብ ህፃንነተይ ተመሊሰ፣ ከም ህፃን ኣብ ዓራት ተሓፂበ፣ ከም ህፃን እግሪ ኣትኪሎምኒ። ኣነ እዚ ምግዳል ከማን ንዓይ ይውሕደኒ። እዚ ምግዳል ከማን ይውሕደኒ። ኣነስ Thank you. ሰብ ኮይነ ከተስእ ኢለ ሓሳብ ኣይነበረኒ። ሰብ ኮይነ ተስእየስ ገና እንደገና ንክፃለስ ኣብ ኣእምሮይ ኣይነበረን። ግን ታሪክ ከም ትነግር ከማን ገይሮምኻ ሕጂ እንልካ። ታሪክካ ከም ትነግር ኣብፂሖምኻ። እዎ፣ እሞ ሕጂ እዚኦም ሰባት እዚኦም እዚ ንሰብ ከም ህፃንነት ኣልዮም፣ ከም ህፃንነት እግሪ ኣትኪሎም፣ ታተብ ኢሎም፣ እንደገና ናብ ብቁዕ ሰራዊት ዝገብሩ። ኣነ ገለገለ ሰባት ኣባላት ሕክምና ክጠቅስ እየ። ጅዕ ዳርጋ ግዜና ኣኺሉ እዩ። እዚኣ ክጠቅሶ እዩ ብጃሃዞም ክልተ ገለ ኣርባዕተ ሓሙሽተ ክጠቅስ እየ። ቀልጥፍ እሞ። ፒየር ኪዳነ፣ እዛ ምንሹ፣ እዛ ሰበነ፣ ደቲ ኪዳን፣ ኣቡነ ስሊን፣ ወዲ ሸቃ፣ ወዲ ዛይድ፣ እዚኦም እቶም ዝዝክሮም፣ ካልኦትን ብምሉኦም ብማዕረ ዝፈትዎም። ስለዚ እቲ ከምዚ ይመስል ነይሩ፣ ግን እዚ ተንኪፈ ተንኪፈ እምበር ገና የብለን ኣሎ። ኦኬ፣ ናይ ሎሚ ምሸት ኣብዚ ጠጠው ክነብሎ ኢና። ናትካ ኣብ ናይ ኣቑርደት ኢና ዘለና ሕጂ ብሕክምና ኣቲኻ። ኣብ ላይን እትየካ ዘለኹ መን ኢኻ? ኣነ ተኽለ፣ ኣብዚኣ ክእርሞ ደልየ፣ ተራድኦ ክስዋእ ከሎ ነታ በጦሎኒ ሒዝዋ ዝኣተወ ኣሮን እዩ። ዑመር መሓመድ መራሒ በጦሎኒ ኣጸቢቐ ዝፈልጦ እየ። ኣጸቢቐ ዝፈልጦ እየ ሰብኣይ፣ ሓደ ካብቶም ሃብታም ዝህበና ዝነበረ እዩ። ኣንተ ወይ ንኣሮን ኣልዒለ እየ ነይረ እየ። ስለዚ ንግርማይ ወልደ ዮሃንስ ወይ ግርማይ ኣምቡላንስ ትዝክሮ ዶ? እወ፣ እወ፣ ግርማይ ኣምቡላንስ ሓኪም እኮ። ዋይ፣ ዋይ፣ ዋይ። ሶ፣ ንዑ ዝክሮ ስለ ኣለኻ፣ እዚ ናይ ሃወሻይ ዝበልካዮ፣ ናይ ባሮንቱ ዝበልካዮ፣ I mean, I'm sorry፣ ናይ ኣቑርደት ዝበልካዮ፣ በዚ ስኻ ዝሓለፍካዮ፣ ኣነ እውን ብኡ ሓሊፈ። ናዚ እኳ ቅድሚ ክንደይ ዓመታት፣ 2017 2018 ተንኪፈሉ ነይረ። ሰመረ ፍስሓየ ዝመፀሉ ግዜ ዝዝክር ተኾንካ ናዝ፣ ሰለስተ ብርጌድ፣ ኣርባዕተ ብርጌድ ኣቲና፣ ዝዝክር ኢኻ እዚኣ። ዝክር እዩ። ዕለት 10፣ 79፣ October 27፣ 1979። ኣብቲኣ እቲ ጀብሃ ዝተሓመለትሉ ግዜ እዩ። ስለዚ እዚኣ ብጣዕሚ ኩሉ ገሊፅካዮ። ሓንቲ ከውፅኣሉ ክኢለ ናይ I wish I can have your phone። ከም ግርማይ ወልደ ዮሃንስ ወይ ግርማይ ኣምቡላንስ ከራኽበካ ክኢለ፣ then you can have a discussion. ዋው። Thank you, sir. ግርማይ ኣምቡላንስ ኣሎ? ኣሎ፣ ኣሎ፣ ኣሎ። ጥቓይ ኣሎ፣ ጥቓይ ኣሎ፣ ከይደ ዓንተ ወይ። ኦኬ። ዋው፣ ዋው፣ ዋው። ኣየ። ኦኬ። Thank you ተኽለ። ናይ መጨረሻ ኣብ ላይን እትየካ ዘለኹ መን ኢኻ? የቐንየለይ፣ የቐንየለይ። ኣብ ላይን እትየካ ዘሎ። ሃሎ። ሰምዓካ ኣለኹ፣ መን ክብል? ስዩም እየ ካብ ስዊስ። ስዊዘርላንድ፣ ከመይ ኣለኻ? ከመይ? ደሓን ዶ? ደሓን፣ ኣማን። ጣንጣ ዲኹም ኖርወይ፣ ስዊድን? እ? ጣንጣ ዲኹም ምስ ኖርወይ? ኣይ፣ ናበይ ክኸውን ዳኒ ነዊሕ እዩ። ኦኬ። ምስ ጀርመን ኢና ንሕና። እወ፣ ንጀርመን ትቐርቡ። ጀርመን ፈረንሳ ኢና። እወ፣ ክቕጽል ዶ? እወ፣ go ahead። ኣብቲ ምኽንያቱ እቲ ውግእ ክለዓል ከሎ እኳ ብዙሕ እዩ ዘዘኻኽረካ። ብዙሕ ምተዛረብና ነርና፣ ካብ ኣኮሎ ጉዛይ ጀሚርና ስጋብ ዝበልዎ ዒላ ዓብደላ ምተዛረብና፣ ግን ግዜ የለን። የለን፣ ኣዩ። እወ። ዘሎ ሰንበት ክቕጽል ስለ ዝኾነ ግን እወ፣ ኣብዛ ናይ ኣቕርደት እየ ክዛረቦ ደልየ፣ ቁሩብ መልሲ ክህቦ ደልየ። ኣብ ኣቕርደት ሓቂ እዩ ከቢድ ውግእ እዩ ነይሩ። እቲ ውግእ ከዓኒ እቶም መራሕቲ ብርጌዳት ኣየጽንዕዎን ብግቡእ ነቲ ስትራተጂ። ሰምዓኒ ደላ? እወ፣ ንሰምዓካ ኣለና። ሰምዓኒ ኣላ? እወ፣ እወ፣ ንሰምዓካ ኣለና። ቀጽል ዳ። ኦኬ። ነቲ ቦታ ምኽንያቱ ብደቂቑ ስለ ዝነበርኩ ነ፣ እተን ብርጌዳት ክመጻ ከለዋ፣ ብርጌድ 71 መጀመርታ ምሳና እያ ነይራ ኣብቲ ግንባር ማለት እዩ። 69 ጥራሕ እያ ካብ መታሕት መጽያ፣ ካብ ታሕታይ ባርካ መጽያ ማለት እዩ። ሕጂ ነቲ ስትራቴጂ ኣየጽንዕዎ ንሳቶም ብግቡእ። ኩሎም እቶም መራሕቲ፣ ኣነ ብናተይ ብሓላፍነት እውን ዝሕተቱ ሰባት ኣይኮኑን። ምኽንያቱ ከጽንዕዎ ዝግብኦም እዮም። ቅድሚ ውግእ ምኽፋት ነቲ ስትራቴጂ ከጽንዕዎ ይግብኦም ነይሩ። ንሕና ብርጌድ 75 እምቢታ ሂብና ኣይኣቶናን ኣብቲ ውግእ። ኣብቲ ግንባር ንሃሉ እምበር ኣይኣቶናን ኣብቲ ውግእ። ምኽንያቱ ምኽንያት ነይርዎ እቲ ውግእ ዝካየድ ዝነበረ። እንታይ እዩ ንሱ? ተምሳሕን ሓመድ እድሪስን መን እዩ ሽሙ እዚ ወታደራዊ ቤት ጽሕፈት ነበረ? እድሪስ። ዓብደላ እድሪስ። ኣሎ። ያ፣ ንሰምዓካ ኣለና። ዓብደላ እድሪስ ይብሎ። እወ፣ ዓብደላ ኢድሪስን ወዲ ሓሰብን እዮም ክመርሕዎ ኢሎምና ንዓና ማለት እዩ። ንሕና ኸዓ ኖ ኢልናዮም ማለት እዩ። ሕጂ ንዓና ብላዕሊ ስሒቦም ምሰን ከይንራኸብ ምእንቲ ምስተን ኣብኡ ዝነበራ እተን ዝመጻ ዘለዋ ሓደስቲ ብርጌዳት። ኣሎ። ኣሎ። ስዩም፣ ንሰምዓካ ኣለና፣ ቀጽል። ሕጂ ንዓና በዓል እንኩልሽ ብንገርነ ንላዕሊ ገጾም ኣውጺኦምና፣ ንሕና ኣብኡ ስጋብ ሕጂ ኣለዉ፣ ኣብ ልዕሊ መሬት ማለት እዩ። ገብሩ ጋይም እዩ ነይሩ ጸጥታ ናትና። ትኽ ኢሉ ንተምሳሕ ኢልዎ፣ እዚ ግንባር፣ እዚ ውግእ እዚ ኢድና ኣይንሕወስሉን ኢና ኢልዎም ብኣኼባ መንገዲ ማለት እዩ። ሕጂ እቲ ውግእ ንሕና ኣይተሳተፍናያን፣ ሓንቲ ቦጦሎኒ እያ ክትኸውን ናትና ተሳቲፋ። እተን ካልኦት ግን ከየጽንዕኦ ስለ ዝኣተዋ ነቲ ውግእ እተው እተው ምስ በልዎም፣ ከምቲ ዝበሎ ኣብ ወለድ ተባርቕ ብከቢድ ብረት ጌርካ ኢኻ ከተጥፍኦ ዘለካ እምበር ብእግረኛ ኣቲኻ ከተፍርሶ ኣይትኽእልን ኢኻ። እቲ ጎልጎል ሸሸላ ሬሳ ንሬሳ እዩ መሊኡ ከምቲ ዝብሎ ዝነበረ። ምኽንያቱ ነናሕድሕደን እየን ተሃሪመን እተን ብርጌታት ተዋቂዐን። ስለዚ ሕጂ ንዓና ኣብቲ መጠረሽታ ሰዓት 10 ናይ ለይቲ ክትሓዝ እዩ እሞ በሉ ንዝሃድም ሰራዊት ሓዝዎ ኢሎምና። ሕራይ ኢልናዮም። ኣብዚ ንዝሃድሙ ንክንሕዝ ማለት እዩ። ውግእ ግን ፈጺምና ነጺግናዮ ኢና። ብደረጃ ቦጦሎኒ ንኣብነት እብለካ 371 ማለት እዩ። ነጺግናዮ፣ እቲ ውግእ ከይዱ ማለት እዩ። ሕጂ ኣነ ምስ ሓንቲ መስርዕ በቲ ናይ እንገርነ ከይደ፣ ኣብ ናይ እንገርነ ሽዑ ምስ ኣተኹ ፈንጂታት ሃሪሙኒ ንዓና ማለት እዩ። ነቶም ኣብታ መስርዕ ዝኣተና፣ ነተን ጎቦ ክንሕዝ ምስ በልና፣ ፈንጂታት ኣነ ኣብኡ ተወቂዐ ማለት እዩ። ብውግእ መንገዲ ብሓይሊ ዝኣተዋ ግን እተን ብርጌዳት እየን። ኣብቲ ሸሸላ ዝበሃል ጎልጎል ብጣዕሚ ነናሕድሕደን ዝተሃረማ ኣብኡ እዩ። ኣነ ኸዓ ብናተይ ዕግብቶ እንድሕር ኮይኑ ብግቡእ እቶም መራሕቲ ኣየጽንዕዎን ነቲ ስትራተጂ። ብግቡእ ኣየጽንዕዎን። ናይ ብርጌድ 71 ይኹን ብርጌድ 69 ትኹን ብግቡእ ኣየጽንዕዎን። መራሕትና እምቢ ክብልዎም ከለዉ ስለምንታይ እምቢ ኢሎም ከማንሲ ክፈልጡ ይግብኦም ነይሩ ማለት እየ። ኣብዚኣ ክውዳእልካ ይደሊ። ናብ ካልእ ግን ብዙሕ ነይርና፣ እቲ ናይ ዒላ ዓብደላ ናይ ገለን ደሓን ናብ ቀጻሊ ክንስዕቦም ኢና። ኦኬ፣ ታንክ ዩ ስዩም። ኦኬ፣ 88.1 ድምፂ ኤርትራ፣ ሓው ኣብርሃም ማንጁስ፣ ናይ ሎሚ ኣብዚኣ ክንውዳእ ኢና። ብቐጻሊ ዝመጽእ ዘሎ ሰንበት ፍቓደኛ ዲኻ ክትቀርብ? ዝመጽእ ዘሎ ሰንበት ፍቓደኛ ዲኻ ክትቀርብ እብለካ። ጸገም የብለይ። ኣነ እዛ እሞ ስለ ዘይተወድአ ስለ ዘሎ ከበራብሮም ደልየ። ጽቡቕ፣ እምበኣር ጽባሕ ሰንበት ቀጺልና ክንውዶ ኢና፣ እዚ ናትካ ተተኻኢሉ። 88.1 ድምፂ ኤርትራ፣ ናይ ሎሚ ምሸት መደብና ምስ ሓው ኣብርሃም ማንጁስ፣ ኣብርሃም ገብረጻድቕ ማንጁስ፣ ኣብዚ ንዓጹ ንዝመጽእ ዘሎ ሰንበት የራኸበና። ጽቡቕ ምሸት። ነዚ ቅዳሕ ክትሰምዑ እንተ ደኣ ደሊኹም ከኣ ኣብ ስኒትና.com ወይ ኣብ CKDU ኣትዮም ክትሰምዕዎ ትኽእሉ ኢኹም። ታንክ ዩ። ጽቡቕ ምሸት ኣብርሃም። ቻው፣ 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 ቻው። All right.